أويل الاسك ولا عركي هاجري لي أويل الاسك ولا عركي هاجري لي تنبالني غرزونا إريترا انكا قالي وبصح البركة شخم هاجر وديقو بزوانكا تعمدن كل قليبو قلبتكا أقول أقول لمعي راحتكا حزب دسيل ودسبلكا حزب دسيل ودسبلكا اسكبو العركي خبرو دك حتى يلميني نخري أكون لخلو زاويني دك حتى يلميني مس حدش عمد كريكم زاويني لا لا أغير لا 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 ياي ورسايك على دحلته ورسايك على دحلته وفرغ أمر وضيع واشته عقالس بغرك مسره حدش عمد كفوخ خفته حدش عمد كفوخ خفته لا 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 أبو بدبلا أدي للبلي ورساي متسالو سلام تحنقتي كوب أبو بدبلا أدي للبلي ورساي متسالو سلام تحنقتي كوب أتعدى شويته خيتلم كنس عيتلمني ولا محلا تخوني أتعدى شويته خيتلم كنس عيتلمني ولا محلا تخوني أبوي بدبلا عدي للبلي ورساي متسالو سلام تحنقتي سلام تخطاتلتنا إذا channel كما تخونوا تبوكت كونونا وتر تمنيتنان بحقنانيو لومون كم وترو هقداسن واناون تستوتات حزنا لكم تبخيلنا لنا كم وترو نعاهم زمتنيو كم هرخيليو كزناقع سوري كزناقع تبلك قال تتكي ملاي تقرم تزناقع مدبونا اللوي أبزي بوليتيكا وكل زي خدش أنا يكون استكسح عنا زغل دراماتات ونا اللويو برقص تستمعروا تخون تسفى قبري أنا يستمعوري هرحرق زي ساقني كم حسم anyway نقول نقر كم كنا تاتو مرأيونا قداسيو جو لايك مقبار لايك مقبور مبالك قد فاندي دلير لغو جن مزخ خاركا قداسيو تا الجوريزم كم يبلني لايك بلوم يبلني سلازي لايك توم محضرتنا تون لايك قبروا الكاسة زخا خرم يرسعوا ويم زبلونا له سلازي لايك مقبار يترسعوا حضرة يحجزيو منالبات نأخذكم قلال كوين أسمعكم تخليها جن كم نفسه كف لايك تتحسنا قالت كم زخيدي قبريو مسرحنا متفهمنا زي تعرفنا نبزع تبص هدمع وتسيتو زبالة عويو مسات مدب قريبنا لكم علينا let's go كزي خي وصلنا نبتقدم ما يكفال كنجمرينا أمونغو استفلا حل تازلو رسم هنرينا Sides will not be holding direct talks. Discussions will instead take place through Qatari and Pakistani mediators. On the US side, Special Envoy Steve Witkoff and President Donald Trump's son-in-law, Jared Kushner, travelled to Doha for a meeting with the Qatari Prime Minister. They'll be focusing on the preliminary agreement reached with Iran earlier this month, which commits all parties to ending hostilities. مچم أمونغو أمريكان إيران زكبر زلو زيت ودا مسألة سلانديا زيت ودا لك مش هاللو كم زين مسألة سلانة تركي ريا فلتني أنا سؤالي ولا كون زلو سلت سم زلو غيا بيرترا خلون قلا سلزر زنا بركيو جن تعانا قرناس كسل جمع مسكرة تاي قبر حدش ديناميك فترة لا مالت نقول لك زي كتام قرايت خلني حقنا قلا بوينت الناس اللي شوت مسكرة توم دايركتور سريوم قال حدش فاريابل حدش كمان حدش نقري ويك حدا يموت ويحدا يوت ويقال يقبروا لا كم قبري بزخانه أبزي آدم ما كم بقى زاد درامازيا أيتو دانيا الجيلن كان آدم كاله دايركشن مبكينات كيت كم تخل كيرو مالو مچم أمريكا سعرتهم قبل زي كله دراما مسيرو من مبكينات كمل سوا خمس دولي زلو إيزن كرزلو نغتصب. Our program is once again at the center of global attention amid renewed U.S.-Iran ceasefire tensions. Now, a controversial state TV broadcast has sparked fresh questions. An interview with Iran's top negotiator and parliament speaker Mohammad Bagher Ghalibaf was suddenly cut short during its telecast.
The incident comes as diplomatic talks, media controversy, and regional security tensions continue to build. The pre-recorded interview was interrupted mid-broadcast on Iranian state television. Parliament officials claim the program was stopped without prior notice or explanation. بحفشة انتايم زولو زلو بوغن إيران تفل عليه زربا تفل عليه مجلسي تفل عليه حبريتا تاتي دوت زلو بفلاي تي علي غالي باف باغاري زبلو وزلو تي كيف نيغوشيتر زبحال إنا إيران مالتيو بتسبريم ليدر سلطان استوهبو مالتيو بتتقاقامي ني أمريكا جيم بلان ناتان تايو انتاي كغبري دليلو نحنا دما انتاي كنقبر لنا نابوليوم زاربو زلو سلازي أبزي جكم دريو دلون discussion was delivered in a republic na Iran Malachi more than 2 hours before the broadcast time, but unfortunately the broadcast of this was stopped in the middle of it. So the blah blah. جي بزوج زي أبتي هجرة تلفزيون ذكر آخر نتبتات كم زوات زلوا يوتي. But again we need to be careful. أنا زرا هو برنامجات ونزلني. إيران ستتصاوت أمريكا ستتصاوت لكم على مغنياتو متأبي جزية مزجبروهم زلوا دحرستو وسنة جزية نبكينات كوس دخوم يوم زبل زربالو تي قالي باف دمانتايلو يا نفلطينا تجيبناتو مجمريا زعجي ترخي بزول لو يتردادين على نبال زلنا حيلي سلا زلنا بايتاك نواقع سلا نغلن كن سعر سلا نغلن سلا دفولو تتقبروي دنجيش أما يكون نيلو هنا دما ندادك نشيتينا تخفيت لنا له ندادن شيطان لنا ندادي واقعنا طب لعل خلو دما ندادينا بزي قدان شيطان لنا أبقى بوينت نساتهم ندادو وسيدنا ينامو تطو كنا بلين عند حريلهم تساقم يلن شوك بوينت زبال ويكا محنقو زبالنا وشبت حرموس فلتو عندهم يلو أباكن حنقومنا كالي محنقونا لنا سلازي نحنا ندادك شيطنا زي نخصتو خينا عالم ندادك التك أما يكونتن يلو بوحو تحد 10% ناي ندادي أبعدها خمسة كرب كن قبرينا سلازي نساتهم جيم اللو رسح جيم كسعود فتن لو نحنا دما نخل السيناريو تدالينا زلنا هنا زبل زرباينا نسمى زلنا سلازي كلتا قراحات وتقرحات يكونون كلتا بتحارب قرحات يوم حما خش سنقوم كم زبال دماينا نرزلنا سلازي بحفشة انتينا نرزلنا بوغن أمريكا زدلي وعند راك زاربو خلو نورماليو إيران جن كتن كقولو انتي كزاربو لهم انتي كقتفلو انتي كبهلا انتي كبهلا بلون بزو نجارينا نسمع زلنا جيري فانس وانت مساسالي أكره غير زاربا غيرك حبوا يفتنوا لويز بعض زلهم we will see this is going بتبغون بغليلن كودا زخل قداي كم زي كونن رلنا هنا that we want durable commitments that are verifiable and backed up by inspections that Iran will denuclearize their entire country. Okay, we're going to see how we get there. Number two, we want to see what kind of an arrangement actually exists in the Middle East between not just Iran and the United States, but the GCC, Israel, Lebanon. We're going to play that situation out. And then on the Strait of Hormuz, I mean, I think you actually said it well, which is that جنتايز بتزلو إيران دينيكولارايز هونلو نيكولار تعاليلو مدرخ سمعنا وقصنا خيدالنا نبي قصك خيد كنرينا كالي ماكلاي مبراق إيران حويسكا كلاتهم تموزلو هجرات مسامير كاتر هذا كنا سكالوت كون هذا ناي سكيورتي أركتكتشر ويزخون يكون كفت أرك خلالو نزيج صقمزي بزلاق فتح زغل بزلاق النت فتح زغل ويون كأسأل نت بزلو من جدي فتح زغل يزبل زلو أبوش بات حموز زارباجن حنت كابتن فايرال قينا زلايا نسمع يسكي حوس عبيري زارباجن سب نقول نجار بتنكا غسل زكاتلهم زلو انتي لامون كم زخونه كي تردو اكيدو ويم زلو زلو. The strait is open in the sense that to oil traffic, we're seeing more oil come out of the Strait of Hormuz, and some days actually more oil coming out of the strait than came out before the war even started. So there's this element of the where the world oil economy is kind of getting back into gear. That's going to take a little bit of time, but you've already seen the prices come way down. Now, what the cynics will say is, well, if you look at the number of ships that are trafficking, that's actually down from the pre-war start. But they're mostly talking about cargo ships and other vessels. At least so far, what we've seen is the oil traffic has reached its pre-war height. So I think what the president has told us to do is use this MOU to sort of refill the world's oil economy, to refill some stocks, and then to see where the hand is. And, you know. جاء تزربة. سنتاي بلالو ندادي بفلاي كابت وشمت حرموز ببزحي وصالو أبقى قليون كابت مكوينات زنبر زلا عليه ندادي وصالو منال بعد تم راخب بود وصازلو نايت الشيب ترافيك طريقة يو كم تنايك مكوينات كم زين بريهم زنو جروجل كلن تنزوت أزلوا ندادز عنا ترين سلزي ندادي ببزحي وصالو نتفقو طباتات كرقاقا على نازغ ندادسي نوص على هنا تعلامة دما بريزنت نزي MOU تكمل زلو يبلابا احتراب بيلي زبلا ندادي نوص علينا ናይ ነዳዲ መኻዚኖታት ወይ ካት ገንታት ክመልእ ክኸላሎ ምርግጋእ ናይ ነዳዲ ናይ ቁጠባ ከነርኢና ድሕሪኡ ኩናቱ እቲ ነገራት ርኢና
ካልእ ስጉምቱን ክንወስድ ንኽእል ኢና እዩ ዝብል ተዛረበ as I've said this repeatedly, if the Iranians are willing to make the commitments that we would like them to make and are willing to back those up with verifiable milestones, then we are going to change our relationship with Iran. And if they don't do that, then nothing has really changed except for what we've already accomplished from the military campaign. Exactly. ስለዚ ተነዳዲ ዝኣኽላ እንተውፅኢና ድሕሪኡ ኢራናውያን እንተተሰማሚዖምና ፅቡቅ ክንከይድ ኢና እንተደይ ኮይኑ ግን ኣብቲ ናይ ቀደምና ተመሊስና ናብ ኩናት ክናቱ ንኽእል ኢና እዛ ከለይቲ ዝበላ ببزح من جدي تاجمت نسام وخانا يزنقر زلوا مهنيات أمريكا توسخي وتدروا عقم تأكد كم زلان لوجستيكنا وتدروا عقمناتا تدالو كم زلان نتنياهو إن أمريكا خيدي ودونالد ترامب دما قال لك كابتن حبيب ونزل لهم سيرات عند كوريو ويكل تسلسة كارت كوريو أنا زبالك خانت زي جيركا تقول سماي خاخب ليو من الباتن كارتات ودين تلو هذا ما متنقطعنا يقله وين تكالات كهنا عنوينا وين استراحة قال لهم قبرنا قال زين ما تنقطع هو مخان فلوتيو بزربا كرر كأمنو زخلنا يرتزقون ناب أمريكا زخيدا ينبرا لما عدوس كرر هذا مخاليهم سلزي بزخوني ناب أمريكا يخيد سلزولا قال لنا قرر كقاطم كم زغل ناب كيناتنا ملاس تقولوا زعبيو سلزي زون حدا مرداتنا ناي زحد كيلاتاتي والولو تكونتات إن إسرائيل لكن أجمع مصام سلزولو تقالات يفهم قال لنا قرر كقبر كخلولهم they have to use every opportunity up ميام زلو ناب ده تنقرت ناب نتزدلي وزلو ربحة نمغيار كقبر وزخلو in fact قال لك كابتي زي سمام عمزة لابزي هذا كومنتر استوى بخن رينا أمريكا زحسب وزلون إيران زحسب وزلون نبين سلو زخانة في الليتنا إسرائيل مرجزيتات فتسين كتأمنوا زي تخليو حنت كابتي لنك أنا إيران نمنتاي أمينهم يوم كينان تمز أنهم زبلو زلو نزياك اسمعكم 50 plus bases across the world. The world's most powerful military. Yet, during the 4 months of war, some of America's most important bases weren't projecting military power. They were taking hit after hit from Iranian missiles and drones. We all saw it. America's allies in the Gulf saw it, and America's adversaries in other parts of the world also saw it. Now, the war may be over, but it looks like Washington is asking itself some uncomfortable questions, including, are U.S. bases in the Persian Gulf doomed? You see, the United States has spent generations building massive bases across the Persian زكويناتنا إيران مس أمريكا هذا نجر قليعو زنت أرى نجر الله سدما أمريكا زي تعدنا بيزات أكيباتو زنبرت أب كباب أب ما أكلها مبرات راح يكون كنز لكم زلوا أب كل عالم أب عباي ملك تحطه أتيله كريكم يا سلام تاي مخان عباي ملك تحطه سلام تاي أمريكا نسألها أبي كم زهر موا أبي كاسيوا خمس خلو صبوا غيره تارجتي باتهم على يزبح زلوا انت هاي مالتهم يخانبل أمريكا تبع الحجر تاريخهم بخلت يجافات أملاخ زبارة خايم زولو بخلت يجافات بحري يكون زكالة خلالو وكيانوسي زكالة خلالو أوشن أتلانتيك أوشن and Pacific Ocean كلتا وكيانوسات يمزخل كلولو سلازي نا أمريكا خدفرا natural barrier زلوايا تفتراوي بكل خال زلوايا أملاخ ناس أجير فتيرنا بحالتي يمزو ومدي هيكون كالارسيو بسمين بدبوبن بسمينهم كندا يا زلا امين كندا امريكا تهرب من كذا حسبي ابيدهم زلا اوريدي انت تحت زلو دم لاتين امريكا بعبيوت كل انت نغرات ابيدهم ينسن سلازي امريكا صلايسي حريبو خبصحم تكويسنا بعدهم خبصحم قليل يكون انتاي كن كغبر غل ايران كارياتهم يا شوعات ميت زغونا بعالم بيزات الله እዚ በይዛት እዚ ድማ ልክዕ ከም ልኡላዊ መሬት ናይ ኣሜሪካ እዩ ምክንያቱ ሃብቲ ናይ ኣሜሪካ ቴክኖሎጂ ናይ ኣሜሪካ ፀጋታት ናይ ኣሜሪካ ወተሃደራት ናይ ኣሜሪካ እዮም ኣብኡ ዘለዉ ስለዚ ንኣሜሪካ ክትሕምማ እንተደሊኻ ናይ ግድና ኣይኮነ ኒውዮርክ ክትሃርም ዘለካ ነቲ ወተሃደራዊ ቤዝናታ ክትሃርም ኣለካ ልክዕ ከምቲ ኣብ ኣሜሪካ ዘሎ ወተሃደራዊ ቤዝናታ ትሃርም ዘለኻ ኣብዚ እውን ከምኡ እዩ ሃብቲ ናታ ፀጋታት ናታ ስለ ትሃርም ዘለኻ ኢራን ድማ ቃል በቃሉ ኣጊዳት ኣሎ ንኣሜሪካ ዘይረኸብና ይብሉን እዮም كاب أمريكان لا دعم نسي أب نيويورك نحدا جزاوتي زقمتوا لزبن تهاريمهم تيتقم يوم تعلم سيفيل قاتلهم حزب قص الأميم بقيم تعلو وتهدرها بويزنا أمريكا تراي بمهرامهم حزب أمريكا أي سؤال أمني مخنياتهم مزز ممزر رخي يقولون حزب زي أمريكا تاخد قبر كيدايز بلاو أب عديه هرمتن أب من جانا إيران تطوي لهم تلوج تاخد قبر خيدهم تي من قسنا تاخد قبر خيدايز بل سلزي كم نريز لنا إيران زمت أوتو استراتيجي نأمريكا نتناتا ميليتاري اركتكتشر ويكان سيكيورتي اركتكتشر ناتا داغ مغمت كتغبرلو قدم بزي موديل زي سرنير لومي مس ناي دروناتن ناي باليستيك ميسايل مس غزي دما ناب كروز ميسايل كمو نزي ناي هايبرسونيك ميسايل زبحال ناتو زلنا هايبرسونيك مالت رادارات الوز بحر راداراتهم كريو زيكل مالت يعلو كله دما زي ناي سوورم درون زبحالو 3000 درون بحري مزخا زي جي ايران يبصحتون الله
ቻይና ግን ኦልሬዲ ሓሊፋቱ ዘላ ኢንፋክት ነፋሪት ዓባይ ያላቶም ኣብ ሰማይ ኮይና ርሑቅ ኮይና ኣብ ትክል ኣየር ናትካ ብላዕሊ ትፍንዎም ነቶም ድሮናት እንደን 3000 ድሮን ይመፁኻ ድሕሪኡ 6000 ይመፁኻ ወላ ኤር ዲፈንስ ይሃልወኻ ነተን ድሮናት ክቐትል ዝኽእል ቴክኖሎጂ ተይበልካ ዩር ዳን ሶ እቲ ቴክኖሎጂ ዘርዮ ዘሎ በዚ በይዛት ጌርካ በዓልካ መህረሜኻ ትዕድም ኣለኻ እምበር ክትከላኸሎም ኣይትኽእልኒ ኢኻ ዝብል ስነመጎት እናጎልሐ እናነፀረ ይኸይድ ኣሎ ነዚኣ ግን ኣብዛ ዘላ ተሓዙለይ እዚኣ ሓንቲ ክፋል ጥራይ ንኣሜሪካ ምርጡእ ኮይናቶ ዘላ እዚ ትንሽተይ ክፋል ሓደ ክፋል ናይቲ ፀገም ጥራይ እቲ ካልእ ፀገም ኣሜሪካ ንኣሜሪካ ዘውድቓ ኣብ ውሽጣ ዘሎ ሓይሊ እዩ ዝበሃል what are we talking about well ለንቀነ ሓደ ዓብይ ፖለቲካዊ earthquake ኣጋጢሙሎ and this is it. Year career coming down to just a handful of percentage points. 29-year-old Democratic Socialist Malat Quiros now leading the race for Colorado Congressional District 1. At this hour, it appears that she has ousted 15-term incumbent Representative Diana DeGette, who took office in 1997. That is a year before Malat Quiros was born. Welcome to... Okay. እንታይኹም ትሪዱ ኣለኹም this is incredible story of ናይ ሜላት ኪሮስ እዚኣ ትሪእዋ ዘለኹም ነታ 30 ዓመት ኣብ ኮንግረስ ናይ ኣሜሪካ ዝነበረት 30 ዓመት እየ ዝብለኩም 30 ዓመት ኣብ ኮንግረስ ናይ ኣሜሪካ ዝገበረት ብፀጋም ዘላያ ታብ የማን ዘላ ድማ ሓንቲ ዓመቱ ናብ ፖለቲካ ዘይገበረት ሕጂ ቅድሚ ናብ ዝኾነ ፍርዲ ምእታውኩም ሕክምና እንድዕር ከይድኩም 30 ዓመት ተመክሮ ዝገበረ ዘለዎ ተመክሮ ዶክተር ክሕክመኩም ተመርፁ ወላ ተመክሮ ዘይብሉ ሕጂ ካብ ቤት ትምህርቲ ዝመፀ መልሲ ፍሉጥ ሕጂ ካብ ቤት ትምህርቲ ዝመፀ ኦፕሬሽን ክገብረልካ ይደልን ኢኻ ሰርጀሪ ክገብረልካ ይደልን ኢኻ መንዳደሊ 30 ዓመት ዝገበረ ተመክሮ ዘሎ ኣብ ፖለቲካ ግን ተቐይሩ እዩ እዚ 30 ዓመት ኣብ ፖለቲካ ቁም ነገር ኣይኮነን መብዛሕቲ ግዜ ኤስታብሊሽመንት ኢኻ ትኸውን ብኮርፖሬሽን ዝግዛእ ብረብሓ ዝግዛእ እምበር ነቲ ህዝቢ ዝመረፀካ ኣይትዝክሮን ኢኻ that's what happens in America and that's what's happening in Europe everywhere in the world ድማ እቲ ነገር ይቐዳሕ ኣሎ ስለዚ ነዚያ ሜላት ትበሃል ፖለቲካዊ ተመክሮ ጭቡጥ ዝኸውን ዘይብላ ግን ምህርቲ ናይ ሕጊ ምህርቲ ከምኡ ድማ ንጹር መርገፅን ነቲ ህዝቢ ድማ ኤግዛክትሊ ንዓኹም ዝኸውን ሒዘ መፅእ ኣለኹ ትብል ደላ ጓል ነዛ ናይ 30 ዓመት ቦታ ሒዛ ዝነበረት ፀፊዓ ኣልያታ ነዚ ኸ ገንዘብ ከይተኸፍለ ተወሳኺ ፍሉይ ገንዘብ ናይዞም ሕቡኣት ኮርፖሬሽንስን ገለን ከይተዋህባ ዝመፀት እያ ስለምንታይ ትዕራታ ግን ዘረባ ምስ ሰማዕካ ከሎ ይዝበርሃልካ that seat for 15 terms and rarely had a challenger. This year, Malat Quiros pulled off what was long thought to be impossible, and she has changed Denver's Democratic Party structure and Colorado politics in doing so. Let's listen in. Tonight, this victory belongs to every single one of you! Denver voters of all ages, of all races, of all religions sent a clear message. We will not wait! We will not wait to take the fight to Donald Trump and the oligarchy. We will not! ከምዚ ትሪእዋ ናይ ብሓቂ ሓያል ጓልያ ተዛራቢት ጓልያ ትምህርቲ ኣለዋ በላሕ እያ ክሳብ ሕጂ ዝረአናዮ ማለት እዩ ብዙሓት ሰባት ዝድግፍዋ ዘለዉ ድማ ኣብዚ ሕጂ እዋን ንዖም ደጊፍካ ፖለቲካዊ ጥፍኣት ካዳ እምበር ዓወት ከተምፅእ ኣይትኽእልን ኢኻ ዝበሃለሉ ዝነበረ ዘበን መርገፂታት ቀዳመይቲ ካብ ኩላተን ኣብ ፈለስጢን ዝግበር ዘሎ ኣብ ጋዛ ዝግበር ዘሎ ጆኖሳይድ ብምባል ነዚ ጆኖሳይድ እዚ ጠጠው ከነብሎ ለና ኢላ ዝጎዝጎሰት እያ ተዓዊታ ዘላ ኢትስ አ ቢግ ቲንግ 70,000 ሰብ ኣብ ቅድሚ ዓለም ተቐቲሉ ከሎ ፖለቲከኛታት ማስክ ገይሮም ደብዳቢሳ ገይሮም እዮም ዝኸዱ ዘሎ ኣብ እዝኖም ድማ ሄድፎን ገይሮም ባይ ዘ ወይ እቲ ናታ መራሒ ዝኸውን ሕጂ ስፒከር ናይቶም ማይኖሪቲ ናይ ዴሞክራትስ ዘሎ ኣብ እስራኤል ዘሎ መርገፂ ፊት ንፊት ከስማዓኩም እየ you will be shocked ንሽተይ ስምዕዋ እንታይ ከም ትብል ሕጂ ምክንያቱ እዚ ናይ ሎሚ ዓወት ንስኻትኩም ኣብ ዘለኹም ንስኹም ኢኹም ኣምፂኹም ትብሎም ኣላ ገንዘብ ኣየምፆ ወላ ኣጀን ዕፍሪት ኣየምፆ ንስኻትኩም እዞም ኣብዚ ደው ኢልኩም ዘለኹም ብናትኩም ጎስጓስ ብናትኩም ፃዕሪ ዝመፀ እዩ ኩሉ እቲ ድሌታትኩም ድማ ይፅናሓለይ ዝበሃል ኣይኮነን ሕጂ ኢና ንደልዮ ሕጂ ክመፅእ ኣለዎ ኩሉ እቲ ናይ ህዝቢ ኣሜሪካ ጠለባት ሕጂ እምበር ን30 ዓመት ሰብ ሰዲድካ ዝኾነ ይኹን ለውጢ ዘይበፃካ ክኸውን ኣይግባእን ትብል ኣላ ውብልሲ መብዛሕታት ኩሉ ግዜ ዓብዩ ኣብ ዋሽንግተን ምስ ከዱ ግን ኩሉ ግዜ መብዛሕቶም ጋንታ እዮም ዝቕይሩ ማልያ እዮም ዝቕይሩ We will not wait to abolish ICE and pass Medicare for all! We will not wait to put an end to the politics
ويل كم تريواد لهم أتي حزبي أبزح الجزبن كسم أزدلي تخكلني أخوي ندسم أنا قرأت أمريكا كلها تنرقي حتى الله أبغى جنوسايد كنرين دللينا عبيت كوربوريشنز أوليغاركي إلى ماسكن كالوتن بليونيرات جنزب بوليتيكا ناتهم كجزوه بزرعن بحبو سوبر باكس بحال باكجينج اللي غيرو نتجنزب دارك كمان يقولوا بوغيركا نبوليتيكانا كم دليلك خزورون عين فكدنينا حزبي 10 أرشيبو بأكال دويلو زمرسو ديمقراطي كلونا ندللنا اللي خلود ما قبل الغازاز قبر زلو جنسايد سقيلنا يكن ريونينا كنت يروحهم بقاسينا تبلا يكليمس عبيت زرباتاتهم كم تريورد لهم نتعود شوك ويف صفات يرزق الله بسمعوات رياكشنز ناي ميديا ناي تي بوليتيكا كي لا تزبلوا زلو. The New York race was a standout by virtue of how liberal New York is, because in those races in New York, when a Democratic Socialist beat an incumbent, the House, those seats are not going to change hands. It doesn't affect the balance of power in the House of Congress. جي اب نيويورك كمو تمساسالي نعبي ويون كم زحده أرسكويك لما من قد قاطع مريض زمسل بوليتيكاو نوز تراعين يريو زياتهم كم زيب للو وتم حدد أنت يوم نحرير كما حجتها ودقان أنا عاقون ويون مرحنا تاقون زغلابتي هاوس حكيمي جيفريس اللي هو أبز سمعوه. Aggression in 1948 and Israel prevailed. And then you faced aggression in 1967 and Israel prevailed. And then you faced aggression in 1973 and Israel prevailed. And so I'm confident that when it's all said and done, we're going to stand together. Israel today, Israel tomorrow, Israel forever. God bless you. زتري وزلهم حكيم جيفري سيزبهال نايتي ديموكراتس minorities لزلو ناتهم spokesperson ويداتهم تي أيا ويك حلافي ناتهم أبتي speaker of the minorities بحال كم تري ورد لهم نسان السون أكل تجافات يوم زلو نسو إسرائيل لومي إسرائيل تمالي إسرائيل لومي إسرائيل نحوارو بس إسرائيلنا إزبل زلو بانديرانا إسرائيل جيرو مبتعاتاتو هذا ستايل صحيح لنا يرنزي نأمريكا خمزيلو كتشر حلا يسمع كون سبزيلو نزا أمريكا هجرو كمزيلو بباشن بلبوك ساعة تكوسك زاربلان فكرلان كمدرلان يسمع كونيلو سلازي زياتهم كالي غانتهم كالي ربحهم يلو بعد زيد ما اتي ديمقراطس يحكاردو كوم زل زلو in fact أبتنسو تمرد أولو نيويورك ود دقفا يركبني زلو يبللو زاقوال زيادة ما كدقفا يكون كل مرقزو يكساب زيك إيرا زمس الزروات زاري بالا انتاي زري كازي there is a political shift مثلا بزحات كيلاتات كم بعد البروفيسور جون مرشايمر كمون كالوت كيلاتات نيزي بوليتيكا إسرائيل زريو أب أمريكا unprecedented change بلو ترى عيون تتجمعون زي فلت عينت لوت إن نرزلنا أزجن إذا بايتان ريوزلنا من سياتنا بس بن ريوزلنا أبوليس إنك غير بوحد 10 عمد كدليه يبلو بوحدو 10 عمد كدليه because then أبتجزي تيو تلوتي زيادة كما تزغل مبرحج جينا أو يبص عنانا لنا أتي لوت جينا يزلو establishment أمريكا إسرائيل ببزح من قد جيرا أشيرات تيازلنا تكونات بغلي لك غير زغل هيكون سلزي تزدل زلو لوتي تزدل زلو كاب إسرائيل مفتح ملاي ولا كلاتهم زياتهم ببزح أنت تمريسهم نساتهم كساب زوادو نساتهم حدا مرقص كساب زقبرو نتو كل إسرائيل كبيراتو زلا بومبتات نخفت حوا زبنات كدليميو سلازي قليل زي يكون إسرائيل دما كاله بلان كغيريهم كاله بوليس كغيريهم كاله استراتيجي كغيريهم معناته العالم لو تخطمت وي زغدل خا ياخذ قبرتا يدليكا ገንዘብ የለካ ካፒታል የለካ ማለት እዩ ሓንጎል የለካ ስለዚ ሓንጎል ነውሓው ትፍልጠት የለካ ካልውን ሲስተምስ ምቁጻር የለካ ተጀኹን ገንዘብ በይኑ ጥራይ ወይ ወን ሓንጎል በይኑ ያኣኽለካኒ ሲስተም ሲቲ ንዓለም ነቲ ከባቢ ነገራ ዘንቀሳቅስ ዘሎ ሲስተም መን ይፈጥርዎ መን ይቋጸሮ ክትፈልጥ ትከላለካ ስለዚ እንታይ ኻትሪ ኢሎን ማስክ ምዝኹል ሃብቲ የዝብለኩም ትሪሊዮንስ ቀሪብ ዘሎ ሃብትናቱ ንእስራኤል ሓንቲ ቃል ብሕም ክብል ኣይክልኒ ብሕም የዝብለኩም ፈቲኒ ኣብዚ ናይ ቃዛ ኩናት ምስ ተጀመረ ንሽተ ሓፍከፍ ክብል ጀሚሩ እዩ ኣብኣ ከሎ ኩቱም ሰበሉሉ ኣብኣ ከሎ ኢድ ሂቡ ማለት እዩ እጂ እስራኤል ትዕወት ኣይብልኒ ግን ንእስራኤል ኣብ ምሕጋዝ ብትሕቲ መጋረጃ ብዙሕ ይትሰርሕ ስለዚ እዚኣ ክትፈልጡ ኣለኩም ዝኩሉ ጠራዕራዕ ዝብሎ ዝነበረ መሳኪን ፀለምቲ ኣፍሪቃውያን ዓቕሚ ስለ ዘየለን ኣፍሪቃውያንን ስደተኛታትን ኣያናትና ይኮይኑ ንዓና ከጉባዕቢዕ እዩ ዝውዕል ዘሎ እስራኤል ክኾን ከሎ ግን
ልክዕ ከምዛ ከልቢ ጭሩን ላዕሊ ገይሩ ዞኽዞኽ ዝብል ርየ ያነ መጀመርያ ክጅምር ከሎ ኢሎን ማስክ ኣትይዎ ዝውግእ ተባሂሉ ብዙሕ ተስፋ ተቐሚጡሉ ነይሩ ነው ብኣድቨርታይዝመንት ብገለን ገጭቦም ዝገደፍዎ ኣይከኣለን እተን ካምፓይንታት ናቱ ዋላ እኳ ቢልዮንስ ኢንቨስትመንት ዘለዎ እንተኾና ክዓንዋ እውን ከምቲ ንላዕሊ ክኸዳ ቀሊል ዝኾነ ክዓንዋ እውን ከምኡ እየን ስለዚ ናይ ምዕናው ተኽእሎ ድማ ስለ ዘለዎ ፈሪሁ ኣይከኣሎን እንጂ ናይ እስራኤል ካብ ቀደም ባዕሉ ብኣፉ እናተዛረበ እውን ኣነ ናይ እስራኤል ዋላ ብደም ተደይኮንኩስ ሂወተይ ኩሉ ምስ እስራኤላውያን ስለ ዝኾነ እስራኤላዊ ኮይኑ ይስማዓኒ ዝብል ቪድዮ እውን ኣሎ ዝኾነ ኩላቶም ከም ትሪእዎም ዘለኹም ካብ እስራኤል ተፈሊኻ ምኻድ ቀሊል ኣይኮነን ካልኦት ድማ እዚኣ ጓል ትግራዊት ስለ ዝኾነት ኢትዮጵያዊ ስለ ዝኾነት ኢትዮጵያ ድማ ምስ እስራኤል ዘለዋ ቅርበት ኣብ ግምት ኢኻ ቀሊል ክኸውን ኣይኮንን ገለ ይብል ኣለዉ ውብልቲ ተመርገፂ ናታ ኣብ ቅድሚ ህዝቢ እያ ተዛሪባ ዘላ ኣብ ቅድሚ ህዝቢ ተዛሪብካ ክጠልም ተጀሚርካ ሚድያ ናይ ኣሜሪካ ምዕረት የብሉን ልክዕ ከምዛ ዘደይብዋ ዘለዉ ቀይሕ ካርድ ሂቦም ድማ ክመልስዋ እዩ ምክንያቱ እቶም ቅድሚያ ዝወርዱ ዘሎ ላዕሊ ነይሮም ዝወርዱ ዘለዉ ንህዝቦም ስለ ዝጠለሙ ዶናልድ ትራምፕ ታዲያ ኣጋጢሞ ዝኽእሉ ሂሮ ዝነበረ ሎሚ ዘርከበ ክጭፍጭፎ ዝውዕል ዘሎኮ መርገፂኻ ምቕያር እዩ ስለዚ እታ ሽመት ሒዝካ 4 ዓመት ደን ገለ ኣለዋ ካብን ክፃወተሎም ትኽእል ኢኻ ድሕሪኡ ግን ከውርዱካ ይኽእሉ እዮም ስለዚ እዛ ጓል እዚኣ ንበይና ኣይኮነትን ከምኣ ማዕበል ይመፅኡ ዘሎ ነዚ ማዕበል ተጠቒማ ነዚ ሒዛቶ ዘላ መርገፂ ሒዛ ንነተንያውን ንደገፍቱን ድሕሪ ጨፍጪፋቶም ሽውልቢ ሪስፔክትድ ፖለቲካል ኣብ ታሪክ ድማ ብፅቡቅ ክትለዓል እያ ነክፈረግ ተኢላ ድማ I think ተታሒዛ ንቁልቁለት እዩ ክኸውን ኣብዚ ድማ ስምዕዎ ምች case, it's less obvious when you get to points further west out in the country where the Democratic Socialists do not have the same presence that they have. This becomes a bit more of a question as to the direction of the Democratic Party. Now, a lot of critics have come out and said these kinds of things are dangerous for the party come November, because it'll be used by Republicans to suggest, as Donald Trump has, that the communists are taking over, the socialists are taking over. But there's a lot more nuance to why some of these Democratic Socialists are actually winning. There are a few things at play here. Number one, outside money. What tends to happen is Democratic Socialists share the view of many younger Democrats about U.S. support for Israel, and what tends to happen is the incumbent or the person running against them ends up getting the support of AIPAC and its affiliates. እንታይ እዩ ዝብል ዘሎ ብሓፈሻ ነቲ ዘረባ እቲ ስታብሊሽመንት ብየማንን ፀጋም ዘሎ እቲ ሚድያ ሓደ እንዲዕላሙን ንእስራኤል ዝጠቅም ጥራዮም ክሰርሑ ዘለዎም ስለዚ ዓወት ናይ እዚኣቶም ከመይ ይርእይዎ ኣለዉ ንዴሞክራትስ ሓደጋ እዩ እዚኦም ከምዚ ኢሎም ድዕወቱ ዘለዉ ኣብቲ ሓፈሻዊ ህዝቢ ኮሚኒስትስ ዝብል ሽም ክወሃቦም ስለ ዝኾነ ነቶም ሪፓብሊካንስ ዕድሚኦም ንክቕፅል እዮም ዝሕግዙ ዘለዉ እዮም ዝብሉ ኢትስ ጆክ እቲ ሓሶት እዩ ምክንያቱ በዓል ታክ ካርልሰን በቲ ሪፓብሊካን ሳይት ኤግዛክትሊ ዘ ሴም እዮም ዝብሉ ዘለዉ ኣሜሪካ ዝተሸጠት ሃገር እያ ውሽማ ናይ እስራኤል ዝኾነት ኣመንዝራ ናይ እስራኤል ዝኾነት እያ ብኣፎም እዮም ከምዝብሉ ምክንያቱ ንህዝቦም ገዲፎም ናይ ጓና መንግስቲ ክከላኸሉ ንህዝቦም ዝኣስሩን ንህዝቦም ዝዓፁ ዘለውን ንህዝቦም ካንስል ዝገብሩ ዘለውን እዮም ስለዚ እዚ ሕጂ ዘለናዮ መድረክ በቲ ሪፓብሊካን ሳይድ እውን እንትኾነ ፈፂምካ ካብዚኣቶም ዝፍለ ኣይኮነን ብፍላይ ኣብ ጉዳይ ናይ እስራኤል ክኾን ከሎ ተመሳሳሊ ርእቶ እዩ ዘሎ ንሳቶም ግን ተገብሩ እዮም ደልዩ ነቶም ዴሞክራት ህዝቢ ንከሰንብድዎ ሪፓብሊካን እኮ ክዕወቱልኩም እዮም ክፃወቱልኩም እዮም ዝብሎም ሪፓብሊካን ባዕሎም they have the same question the same problem ስለዚ this is መብዛሕትኡ ግዜ የማንን ፀጋምን ፖለቲካ ናይ ኣሜሪካ ፈፂሙ እዩ ዘይራኸብ ሕጂ ግን ኢድን ጓንቱን ኮይኑላ ኣብ ጉዳይ ኣብ ፅድቂ ናይ እስራኤል ከም ድሌታ ትገብረና ኣላ ዝብል ዘረባ ሕጂ ድማ ነተንያሁ ናብ ኩናት ክመልሶም ይደልሎ ንብል ኣለና ስለዚ እውን ተወሳኺ ሒዝዎም ናብ ካልእ ክኸይድ እዩ ንዓና ዘገድሰና ኣብ ፎሬን ፖሊሲ ናይ ናታ እዛ ጓል እዚኣ ከመይ ክትከውን እያ እቲ ናይ ኤርትራ ዲፕሎማሲ ናይ ኤርትራ ፓብሊክ ዲፕሎማሲ ኣብ ኣሜሪካ ዘለኹም ኣረኖ ነዚኣ ሰብ እዚኣ ብእዋኑ ምርካባ ፅቡቅ እዩ ሓደ ኢትዮጵያዊ ተዛሪቡ ነይሩ መንግስቲ ኢትዮጵያ ኢግኖር ገይርዋ እዩ ከምቲ ዝድለ ክረኽባ ኣይፈተነን ኢሉ ስለዚ I think this is በዓል ስታሊን እውን ይድግፍዋ ነይሮም ሪአን ኣለኹ ስለዚ would be wise ዝኾነ ኮንታክት ምግባር ብዘይገድስ እንታይ እዩ ፖለቲካ ገለመለ ከም ንዝኾነ ይኹን ፖለቲከኛ ክትቀርቦ ክትፍትኖ ፅቡቅ እዩ ብማዕዶ ከምዚ ዝኸውን ኢልካ ግምታት ዘይምውሳድ ኣነ ዝነግሮምን ኣነ ዝመክሮምን ሰባት ኣይኮኑን ብቁዓትን ብሱላትን ኣለዉ ናብቲ ፓብሊክ ዲፕሎማሲ and I believe they will do the right thing sort of foreign policy interact with the world? Would it be less engagement generally and maybe drawing down, focusing more on being a good example at home? Or is there like a positive vision for, proselytizing certain values or remaining involved in NATO and things like that going forward? How would that work out? I'm sure there's not like a simple answer to it, but is there a guiding principle that you think that should inform U.S. foreign policy making?
Yeah, I think more than anything, we really have to reevaluate our foreign policy relationships with many countries in the world right now. And I think a lot of that has to be based around making sure that we are protecting democratic values, but more than anything, protecting workers, protecting that relationship that we have with working people and their own governments. And so كم تريوا زلهم شيز well spoken نفعتيا بلحيا كم دما articulate نقراتا really أمناتا أدمي ولا شلون شاتن إشتاي كونت مركز كن politically savvy مالت outsider يوم زلوا زلوا politica زي تفلت يوم زلوا زلوا كابت قد مسأتيا زلوا زلوا كنت أبغى مخانا أبغى حاجة زلوا بتي أبغى نايز ربا تمرتو سلزخونة مموجات كأكل نايت مويا سلزخونة سيح جزالو يبلي أجن سدتني مخاناون بالتقرأي مخاناون مستيز حلف كنتاتون كنا من تايب politica involved في النيراجن حتى average أمريكا واتبي غبز على مفتوح زلوا جي نسونك دفع تايت بدلا نايبوت أي بوليسناتنا بمنتاي كبر حلوه يخطب لي يوم زلوا زلوا دروب سايت يوم زبالتهم مع عدي مم زلوا حركاتي أبزوان عباد ناقص زلوا بلاتفورميو ني نت مينستريم ميديا اب تشالنج مقبار صاد ما انت تبلا هو كلنا جرسي داق بقمت كنقبر لنا ناي وساي بوليسناتنا ابزح زنبع زخنا كايدات زلوا نبزح حزبي زحسي نتي بفلاينتي تحد من عبرو تحد درجه زلوا حزبتات جلوبال ساوث زبال قالوا تسالوا نعلمنا كم زي جزء لنا عند راد ما قص على له زي كل سستينبل زي كونه مسرح سلسغني لو تخبر كفلالو زبل امنت هلنيات ولدلا سبيرتو ديمقراط مخانا بزح سب عين سكفتاكر تهكلي مهنياتو ديمقراط مالت حاجه كابتم تعميد كانتهم جلوباليستس اندنتهم كوربوريشنز زغلغل بارتي سلازغوني نساغن نعوك سبري لياتك على سلا so that's a good thing already امريكا داتا اجندا تايتبل كومونيستس كتبل كالو سوشياليستس كتبل كلا سوري ገንዘብና አሜሪካ ንህዝብ አሜሪካ ከሆነ አለው ያትብልላ ማንም ኣብ ዓለም ዘሎ ህዝብ እንታይ ዝብል ገንዘብና አሜሪካ ንህዝብ አሜሪካ ግበርዎ ገንዘብኩም ቦምባን ሚሳይልን ቀይርኩም ሃገራትና አይትዕንውልና እዩ ዝብል ዘሎ ዓለም ስለዚ ሺዝ ራይት ኣብ ኖርማል ግዜ ኣብ ሃገረይ ከተኩር ስለዝበለ ዶናልድ ትራምፕ እኮ ኣብ ርእሶም ተሸኪሞም ኣብ ሃገርካ ተኩር ገንዘብካ ዝኹሉ ገንዘብ ዘለካ ቁጠባኻ ማዕብለሉ ህዝብኻ ርዳኣሉ እሱንተ ጌርካ ዓለም ወል ሕጉስቲ ያባኻ ሳደማ በትክክል ኣብ ኢራንና ኣብ ካልን ከይድና ቦምባታት ካብ ንድርቢ ቤት ትምህርታት ክንሃንጽ ክንክላለና ንህፃናት ክንጥውር ክንክላለና ሄልስ ኬር ናይ ህዝብና ከናሕይል ክንክላለና እያ ትብል ደላ ንሳም ብመለምቶም ኣብ ታሕቲ ሶሻሊስት ዝብሎም ዘሎ ስለዚ I'm pretty sure እዚያ ጓል እዚያ ጸላዊት ክትከውን ከም ትኽእል እቲ ካሪዝማ ኣሎ እቲ ብቃት ኣሎ ኣይም ትሪኦም እንዲኻቶም ካልኩሎም ተዛረብትኒዮም but she has this of course እንታይ ዝብል ዘረባ ኣሎ መስልኩም ጸሊምሲ ኣብ ሓደ ቦታ እንተመፅዩ ኣብ ዝኾነ ቦታ ብፍላይ ኣብ ተላዕለዋይ ደረጃ ክመፅእ ከሎ ክልተ ዓይነት ግምት እዩ ዝወሃቦ ንጸሊም መብዛሕትኡ ግዜ ኣብቲ ቦታታት ኣይፅበይዎን እዮም ኣብቲ ቦታታት እንተመፅዩ ድማ ኖርማል ሰብ ከም ዘይኮነ ይፈልጡ ስለዚ ኣድቫንቴጅስ ኣለዎ መጀመርያ ኣብ ከምዚ ዓይነት ቦታታት ኣይ ክሪኡኻ ኣይደልዩን እዮም እንተመፂኻ ድማ you're not a normal guy normal ሰብ ኣይኮንካን average ሰብ ኣይኮንካን so እዚ ኩሉ ግዜ ነገር ኣሎ እዩ ስለዚ probably ምስ ዘለዋ ኩነታት ታሪኻ ትምርገጽናታ mainstream ናኾነ ይኸዳሎ ሰብ ዝያዳ ይድግፈሎ እቲ ናይ ቃዛ ኩነታት ናይ እስራኤል እንደራ ዝጸልኦ ሰብ ንዓ ብኩሉ መንገዲ ንዓ ዝመስሉ ደገፍ ክረኽቡ ክእሉ እዮም ኣብቲ ብፍላይ ብብዝሒ ተዓዊቶም ተመፂኦም ድማ ኣብቲ ፖለቲካ ናይ ኣሜሪካ ዓብ ተራ ክፈጥሩ ዝኽእሉ እዮም ክንርአና እስራኤል ብቐሊላ ሸለሊላ ክትሪኦም ኣይኮነትን ድሮቶም ፎክስ ኒውስ ስታርክ ገብርዋ ጀሚሮም ኣለው ንመጨፍጨፊ ናይቲ ኣጀንዳ ናቶም ቀዳመይቲ ምዃና ነጊሮም ኣለው እዮም ኦልሬዲ ምልክት ሂቦም ኣለው It's not just for the Big Apple anymore. Democrat socialist Malat Quiros beating longtime Democrat Congresswoman Diana DeJette in the Denver, Colorado district primary. Watch. And to every single progressive running for office in Colorado, across the country, across this state for inspiration, for solidarity. Tonight we saw wins down ballot. We saw Chela win. We saw Iris win. We are winning from coast to coast, from every level of office. We are taking back our party and our country. So could this be the latest sign that Democrats running for office? ከም ትሪእዋ ዘለኹም we're taking back and we are winning ትብላላ ንመፅኩም ድማ ኣለና ኣብ ኮሎራዶ ኣብ ዴንቨር ኮሎራዶ ጥራይ ደይኮነስ ናብ ምልእቲ ሃገር ክልሕም እዩ ዝቃልሲ ናይ ዴሞክራቲክ ሶሻሊስትስ ፎር ኣሜሪካ ዝብል DSA ዝብልዎ ዘለዉ ነስፋሕፋሕ ኣለና ንሕይል ኣለና
ንመፀኩም ኣለናቶም ካልኡን ክመፀኩም እቲ ቫይረስ ወይ እቲ መንፈስ ናይ መንግስቲ ንህዝብካ ክኸውን ዝኽእል መንግስቲ ነቲ ተራሰብ ንካልኦት ናይ ወፃኢ ሓይልታት ንዩክሬንን ንእስራኤልን ዘግደስ ዘይኮነ ንህዝቡ ዝግደስ ፖለቲካ ስለ ዝድለ ዘሎ ንኣሽቱ ብብዝሒ ይዕወት ኣሎ ወንፂ እቲ መብፃዕታት ንሪኦ ኣለና ትግባርናቱ ድማ ክረዩ ብሕጂ ዝረዩ but the world is watching ዓለም ምልእቲ ትከታተል ኣላ ናበይ ክኸይድ እዩ እንታይ ክኸውን እቲ ጉዳይ ንግዚኦ ክንገድፈይና this is going to be something ብዙሕ ሰብ ክከታተሎ ዝኽእል ንብዙሕ ሰብ ድማ ክፀሉ ዝኽእል ጉዳይ እዩ and people are really looking forward to this and ንሕና ድማ ከም ወትሩ ሎሚ ኣብ ናይ ሎሚ ቪድዮታተይ ዓብ ካቨሬጅ ሂበ ኣለኹ I'm pretty sure she will be ኣገዳሲት ክፋል ናይዚ ቻነል ክትከውን እያ because I mean she's not ናይ ንዜና ብቃዕት እያ ዜና ክትከውን ትኽእል ብቃዕት እያ if you go today ኩሉ ሚድያታት ናይ ፕላትፎርምስ ሜላት ኪሮስ እዩ ዝብል ዘሎ አርቲክልስ በሎ ጋርዲያን በሎ ሲኤንኤን በሎ everybody is talking about her so this cannot be light ቀለል ዝበለ ነገር ኣይኮነን and we are watching እዚ ጉዳይ ዝናበይ ክኸይድ እዩ about the global economy when we're talking about the exploitation that our country and a lot of Western countries have had across the global south. At the end of the day, organizing our global economy in this way is not sustainable. In fact, it is largely responsible for the climate crisis that we are. ፈቲ ካልእ ድማ ኣሜሪካን መሰልታ ምዕራባውያን ሃገራት ነዘን ሃገራት ዓለም ገይረን ዝምዝምዝኦ ዘለዋ ብከምዚ ክቕፅል ኣይክእልን እዩ ገለ ነገር ክግበር ኣለዎ እዚ ናይ ክላይሜት ፀገም ኣጋጢምና ዘሎ ኩሉ ድማ ውፅኢት ናት እዩ ብርግፅ ካብ ትግራይ ተመንፅያ ኮይና ናይ ትግራይ ደም ተለዋ ኮይኑ እቲ ኩነታት ትሪኦ ኣላ I'm pretty sure ኣብ ትግራይ ኩናት ክውጅ ዝደሊ ዘሎ ኣብይ ኣሕመድ ቀሊል ዘይኮነ ኩነታት ከጋጥሞ እዩ ንስሓ ገለ ክትፈጥረሉ ኣይክብለኩም ኣይክእልን እየ ግን ብርግፅ they are recalibrating እዚ ማለት ግን ኣንፃር ኢትዮጵያ ክትከውን እያ ኣንፃር ኣቦ ክትከውን እያ I'm not saying that you never know I mean ኢትዮጵያ ቀሊል ሃገር ኣይኮነን ኣብ ገንዘብን ገለን ገይሩ ነቲ ነገራት ክሕዝ ዝኽእል እዩ ንሳ ድማ ብዓብዩ ኣብ ኢትዮጵያ እንታይ ዝመስል ናይ ትግራይ ድዩ ኣብ ትግራይ እውን እኮም ዝበሃል ጌታቸው ረዳ ድዩ ወይስ ምስቲ you never know but I don't think she will be involved ኣብዚ ጉዳይ እዚ ክንሪኣ ኢና ቀሲልና ንመለስ ኣብታ ኣርስቲ ነዛ ሕጂ ትብላ ዘላ ዕንደራ ናይ ኣሜሪካ ክቕፅል ኣይክእልን ይምሽለኩም ስለምንታይ ኣምፅያ ንመለስ ኣብዚኣ In Qatar, Bahrain, Kuwait, the UAE and Saudi Arabia, they served as launch pads for the wars in Iraq, Afghanistan and the broader US war on terror. But there was one problem. These bases were built for the wars of the past. They're not built for the war of today. And if this war has showed us anything, it's this. Iran doesn't need to match America plane for plane or ship for ship. It has invested heavily in something much cheaper. Long-range missiles, precision drones, and saturation attacks. In other words, Iran doesn't have to destroy an entire base. It only has to make it too dangerous for it to operate. Tehran has been able to take a hit for America. ስለዚ እዚኣ ሪፖርት እዚኣ ኤግዛክትሊ ምስ በዓል ሜላት ዝገብርዎ ዘሎ ፖለቲካ ዝቃደ እዩ ምክንያቱ ኣሜሪካ እዚ ኩሉ በይዛት ጌራቶ ዘላ ንምንታይ እያ ጌራቶ ክንምንታይ ገንዘብ ኣብዚ ወታደራውያን በይዛት ጠፊኡሎ እንታይ ለውጥ ምፅኢልካ ኢራን ከዓ ክንዲ ናይ ኣሜሪካ ባጀት ዘለዋ ገንዘብ ዘለዋ ኮይና ኣይኮነትን ዝኩሉ ክሳራታት ኣውሪዳትላ ዘላ you don't need that ብሕስር ዝበለ ድሮናትን ሚሳይላትን ዓነውነው ከተብሎ ትኽእል ኢኻ እዚ ድማ ፕሩፍ ኮይኑሎ ማለት እዩ ስለዚ ሓደ ነገር በሪሂሎም ኣሎ ኣሜሪካ ዝነበሮም ሱፕሪማሲ ናይ ወታደራዊ ዓቕምን ፀብለልትነትን መፍትሒ ከም ዘይኮነ ተረዲዎም ኣሎ ኢራን ካብ ናቶም ኣፀቢቑ ዝንስ ቁጠባን ወታደራዊ ባጀትን ዘለዋ የግዳስ ንኣሜሪካ ሾክ ዌይቭስ ራዕዲ ዝፈጠረ ኩነታት እዩ ብፍላይ ብዛዕባ እቲ ናይ ኣልዑደት ዝነበረ ዓብይ ወታደራዊ ቤዝ ናይ ኣሜሪካ ኣብዚ ናይ ቀጠር ዝነበረ ዝወረዶ ክሳራታት ክርእይዎ ከለዉ ክፅገን ይኽእል ዶ ዘይኮነሲ ንምዃኑ እቲ ቤዝ ከየድሊ ድዩ ዝብል ሕቶ ይመፅእ ዘሎ ሕጂ ንሕና እንታይ ኢና ንብል ኣብ ከባቢና ጅቡቲ ዝበሃል ኣሎ ጅቡቲ ንባዕላ ናይቲ ናይ ቀጠር ትሪኦ ኣላ so they must think about it and they have to think about it ምክንያቱ ነቲ ናይ ቀጠር ሑፃ ጌራቶ ዘላ መን እያ ኢራን እያ ኣብ ፊቶም ንጅቡቲ ከመን ኣሎ ሑቲ ኣሎ ስለዚ ሑቲ ሚሳይላት ናቱ ኣይኮነ ነዛ ኣብ መንጋጎም ዘላ እምኒ ደርብዮም ክሃርምዋ ዝኽእሉ ጅቡቲ ንእስራኤል ዝሃርም ሚሳይል እዩ ዘለዎ ስለዚ it's going to be very interesting ሶማሊላንድ ከምኡ ንእስራኤል ከምፅእ ይደልሎ is this going to work ነዊሕ ግዜ እዚ ጀነራል ሕጂ መጠንቀቕታ ሂቡ ዘሎ ብከምዚ መንገዲ ሲ ምክልኻል ናትና ከምዚ ኣብዚ ንሪኦ ዘለና ትርጉም እውን ክህልዎ ኣይኮነን እዚ ንናይ ቀደም ውግእ እምበር ናይ ሕጂ ዘለናዮ ዘበን ክጠቅም ዝኽእል ኣይኮነን እዚ በይዛት ፈጢርናዮ ዘለና so we need to rethink about our strategy ዝብል ዘሎ we want to spread out that
necklace of ways is far to the west. ስለዚ ቶም ቤዛት ኣፀቢቕካ ከተርሕቆም ኣለካ. where you make it harder for the Iranians to see you, you make it harder for the Iranians to range you. ስለዚ ካብ ኢራን ኣፀቢቕካ ክትረቕ ኣለካ፣ ካብ ቻይና ኣፀቢቕካ ክትረቕ ኣለካ፣ ካብ ራሽያ እውን ኣፀቢቕካ ክትረቕ ኣለካ እምበር ኣብ ኣፍንጫ ናይ ኢራን ጌርካዮ ክትከላኸሎ ይትኽእል፣ ከተድሕኖ ይትኽእል፣ ክሳራ ብርእስ ክሳራ እዩ ዝመፀካ ይብል ኣሎ። ስለዚ ካብ ኢራን ክትሃድም ትኽእል ኢኻ በት ካብ ሕቲ ድማ ክትርሕቕ ክትክእል ኣለካ፣ ክልቲኦም ሓደ ክኾኑ ስለ ዝኽእሉ። ስለዚ ኣሜሪካ ኣብ ከባቢና እትገብሮ ቤዛት ድሕሪ ሕጂ ሓድሽ ክህሉ ድ ኣይህሉን። በዚ ሕጂ ዝርእይዎ ዘለዉ ዝብልዎ ዘለዉ ኩነታት ክሕሰበሉ ዝኽእል ኣርእስቲ እዩ። ንሕና ንሪኦ ዘለና መድረክ ይቀያየር ከም ዘሎ ኢና ንርኢ ዘለና። እዚ መድረክ ምቅያር ድማ ንፅቡቅ ድዩ ንሕማቕ ንግዜ ክግደፍ ኮይኑ ኣብ ኣገዳሲ መድረክ ከም ዘለና ግን ዘጠራጥር ነገር የብሉን። እዚኣ ጥራይ ምርዳእ የድሊ ኣብ ዘጠራጥር ደረጃ ኣለና። although over the time we should recognize Iranian missiles are going to increase in range, but I'm solving a problem for today. ስለዚ ዋላ እኳ እቲ ናይ ኢራን ሚሳይላት ብሕጂ እውን እናማዕበለና ሓየለን ርሕቀቱ ድማ እናነውሒ ክኸይድ ዝኽእል ተኾነ ንሕጂ ግን ተዋሓደ ነዚ ዘለና ፀጊና ንኢራን ከም ብሓድሽ ክጭፍጭፎ ምፍቃድ ዘይኮነሲ ካልእ መፍትሒ ኢና ክንደሊ ዘለና ይብላ ኣሎ። እቲ ዘገርም ኢራን ጥራይ ዘይኮነ ተፀብያቶም ዘላ ቻይና ንባዕላ ብምንታይ ተሃርቦም ኣላ ኢልና ራዳራት ናቶም ከየመዓራርዩ ዋላ ነተን ክቡራት ነፈርቲ ናቶም ራዳር ከም ዘይእትዉ ጌራቶም ኣላ በቲ ናይ ሬር እርዝ ሚነራልስ ን ማግኔትስ ኣፅያቶም ዘላ ማለት እዩ። ስለዚ ነቲ ኣብ ቀጠር ኣጋጢሙ ዘለዎ ዓንዩ ዘሎ ራዳራት እውን ክሕድስዎ ኣይኮኑን ክሰርዕዎ ይክእሉን እዮም። ምክንያቱ ናይ ጥረ ነገራት ቻይና ኣሲራቶም ስለ ዘላ ዳትስ ዋይ ካሃድሙ ጥራይ ዘለዎም። እዚ ድማ ነተን ሃገራት ኸሊጅ ፈትየን ፀልየን ኣብ ትሕቲ ኢራን ክወድቃየን። እዚ ግን ሓደ ግምት እዩ፣ ሓደ ሲናሪዮ ጥራይ ኢና ዝርዮ ዘሎ። ብዝርከቦም መፅኦም ድማ ንእስራኤል ንኢራን ከይሓምሸሽና ክንነብር ኣይንኽእል ኢና፣ ምክንያቱ ናይ ኢራን ስዕረት ንዓና ንሓዋሩ ከምዘይንዕወት ክትገብረና እያ ዝብል መደምደምታውን ክወስዱ ይኽእሉ እዮም። ኩሉ ክንሪኦ ከለና እንታይ ከነሪአኩም ንፍትን ዘለና እቲ ኩነታት ክሳዕ ክንደይ ይቀያየር ከም ዘሎን እዚ ነገራት እዚ ድማ ኣስተውዒልካ ምክትታል ዘድልዮ ብዕምቆት ምርዳእ ዘድልዮ ናይ ሆፕ ፎሬን ፖሊሲ ናይ ካልኦት ሃገራት እውን ነዚ ኩሉ ኣካይዳ ናይ ኣሜሪካ ዝለዓለ ጠመተ ሂቦም ዘድሊ ምትዕራየት ክገብሩ ንምሕፀን ኤርትራ እኳ ኦልሬዲ እቲ ናታ መርገፂ ምዚ ሕጂ ንብሎ ዘለና ዝፈላለ ኣይነበረን። ሕጂ ናብ ዞባና ክናቱ ኢና። ኣብ ዞባና መዓት ድራማታት እዩ ዘሎ ናብ ነቐፅ simultaneously fortify U.S. national security, secure one of the world's most vulnerable maritime choke points, and fundamentally reshape the economic architecture of East Africa. As President Donald Trump navigates a highly volatile Middle East, marked by ongoing friction with Iran and intense security pressures surrounding the Strait of Hormuz, the strategic value of the Horn of Africa has taken center stage. Warnings from Islamic Revolutionary Guard Corps Quds Force commanders regarding the expansion of asymmetric warfare into the Red Sea and Gulf of Aden have እንታይ እዮም ዝብሉ ዘለዉ ኣብዚ ኣሜሪካ ስቲል ኣብዚ ናይ ቀይ ባሕሪ ብፍላይ ድማ ንባቤል መንደብ ንምውሓስ ዝተፈላለየ ተገራጫዊ ዝመስል ዝተፈላለየ ቅዲ ናይ ፖለቲካ ትኽተል ከም ዘላ እዚ ሶማሊላንድ ዝበሃል ዋይልድ ካርድ ድማ ናብትን ዝድርበ ዘሎ እቲ ሶማሊላንድ ኣፍልጦ ንኽረክብ ዋላ ምስ ዲያብሎስ ክስዕስዕ ዝመርፅ ዘሎ መንግስቲ እዩ ዘለዎ። ነቲ ኣፍልጦ ንኽብል ኩሉ ነገር ክገብር ዝኽእል እዩ። እስላማዊ ሃገር እዚ ሙሉእ ብሙሉእ እስላም እዮም ብምሎም ኣብ ቃዛ ዝግበር ዘሎ ይርእይዎ ኣለዎ። ግን ምስ እስራኤል ድማ ኣብዚ ሕጂ ዘለዎ መድረክ ምስ እስራኤል እቲ ዝዓበየ ዝምድና ንክገብሩ ኣፍልጦ ሂባቶም ስለ ዘላ ድማ ነተንያሁ ምዝመዛ ቀዳማይ ሞዩ እዩ። ስለዚ ነዚኣቶም ደስፕሬት ከም ዘሎ ወይ እውን ኣቕሊ ፀቢቦም ከም ዘሎ ፈሊጡ ኩሉ ዘድልዮ ሓቲት እዩ ናብቲ ዝስምዕ ደምፆም ዘሎ። ንዶናልድ ትራምፕ ድማ ነዚያ ናይ ሶማሊላንድ ካርድ ዝያዳ ክጥቀመላ ይደሊ ከም ዘሎ እዩ ዝንገር ዘሎ። ብርግፅ እቲ ኩነታት ናይ ሶማሊላንድ ላዕሊ ከይድሉ ኣብ ዘሎ እቲ ሓሰን ሼክ ዝበሃል ዘሎ መራሒ ናይ ሶማልያ ድማ እንታይ ክገብር እዩ ሓፍኮፍ ክብል ናብ ኢትዮጵያ ዝኸይድ ዘሎ ዝብል ንብዙሓት ሰባት ዘገርም ኩነታት ኢና ንርኢ ዘለና። በት ፖለቲካ ናይ ቀርኒ ኣፍሪቃ ናብ ምንዝርና ዝቐርብ ስለ ዝኾነ እቶም መራሕቲ ኣበይ ይውዕሉ ኣበይ ይኸዱ ክልቲኦም ረይዎም ክልቲኦም እቲ ናይ ሶማልያ ናይ ኣብን ክልቲኦም ሓደ ዓይነት ፖለቲካ ኣካይዳን ዘለዎም እዮም። ብኣብን ይጀምር ንኤርትራ ንኢሳያስ ፕሬዚደንት ይሱ ወዲ ኣፌ ኢሉ ነቲ ቀንዲ ፀላዩ ዝነበረ ኮይኑ ዝስምዖ ዝነበረ ንህወሓት ንምድኻም ተጠቂምሉ ኣይሶምን ኣይሳለስትን ህወሓት የዳኽም ኣለኹ ናበለ ተገምጢሉ ድማ ንኤርትራ ከኣሊ ዝፈተነ እዩ ንሶማልያ ፈቲኑ ንሱዳን። ስለዚ እቲ ምንዝርና ናይ ፖለቲካ ክሳዕ ክንደይ ቀልጢፉ ዝቀያየር ምዃኑ እቲ ሓሰን ሼክ ካብኡ ይገድድ
ኤርትራ ትማሊ ኣቢ ንሶማሊላንድ መፂኒ ኢሉ ከይዱ 3 ግዜ ኣብ ውሽጢ 2-3 ወርሒ ዘይከውኒ ኣስመራ ከይዱ ሰራዊት ኣመሪቑ ወተሃደራት ወሲዱ ካፒቴናቱን ገለመለን ሒዙ ከይዱ ንኤርትራ ሎሚ ከመይ ውዒልኪ ንበዓልቲ ናፅነት ናትና እውን እንኳ ሓጎሰኩም ክብለና ይመረፅ ሓሰን ሼክ ንሶማልያ ሙሉእ ሙሉእ ዝውክል ሰብ ኣይኮነን ዝብሉ ሰባት ኣለዉ he is a president my friend ፈቲኻ ፀሊፍካ ህዝቢ ሶማሊ ፈትወካ ደይፈትወካ እንደይኮነ እታ ኣብ መንበር ዘሎ ፖለቲከኛ ወሳኒ እዩ ህዝቢ ኢትዮጵያ እውን ኩሉ ንኤርትራ ይፀልኣይ ክንብል ኣይንኽእል ኢና ኣብ መንበር ዘሎ መራሕቲ ግን መራሒ ድሕሪ መራሒ ኩሉ ግዜ ኣንፃርና ሓደገኛ ውሳነ ምስ ወሰዱ እዮም ክሽገሩ ከለዉ ድማ መፂኦም ይፃድቁልና ኤርትራስ እንታይ እሞ ንዓታቶም ክፅቀሙ ከለዉ ድመፅዋ ፀገሞም ምስ ተፈትሐ ድማ ብዋጋና ዝዋገዩ እዚ ንመንሰይ ኤርትራ ዝቆጥዕ ነገር እዩ ኩሉ እዚ ትሪእዎ ዘለዎም ግን ድራማ እዩ እቲ ተዋስኦ ንሪኦ ዘለና ሓሰን ሼክ ንባዕሉ ኣብ ክቢ ዝበለ ቅልውላው ዘሎ እዩ ቅልውላው ስለ ዘሎ ግን ኤርትራውያን ንሕና ሓለፋ ክንገብረሉ ኣለና ማለት ኣይኮነን ማለት ንሕና እውን ረብሓ ኣለና እንዲት ምስ ክንቀርብ ከለና ግን ዝያዳ እቲ ኣጠቃቅማ ናቶምን ወይ እውን ወይ ደይ ንኤርትራ ክጥቀሙላ ዝፍትኑ ምስ ሸገሮም ኩሉ ነገር ናብ ኤርትራ ይመፁ ኤርትራ ድማ አንፎርቹኔትሊ ትሕግዞም እያ ነቲ ሓገዝ እቲ ተጠቂሞም ድማ ነቲ ኤርትራ ትደልዩ ዕላማ ንነፍሶም ንኣብነት ሶማልሲ 10,000 ወታደር ሂቦሞ ኩነታት ናቱ ከረጋጊ ዝግብኦ እዚ ኩሉ ዝተገበረሉ ኣበይ እቶም 10,000 ፋብትን ይትይዎም ስለምንታይ እቶም ካልኦት ገንዘብ ዝኸፍሎ በዓል ይመራት ኤርትራ ፅልዋ ክልዋ ስለ ዘይደልያ ቡ ነቲ ፅልዋ ናይ ኤርትራ ንምድምሳስ ነቶም ሰራዊት ገሊኦም ዓመፅ ኣብ ልዕሊ ቆልዑ ዝገብሩ እዮም ዶ ገሉ እናበሉ ሽም ናይ ኤርትራ ንምፅያቅ ዘይገበርዎ የብሎም ጅታይ ማለት እዩ ኣቢ ዝኩሉ ኣብ ስልጣን ኮፍ ክብል ኤርትራ ዓብ ተራያ ጌራ ኤርትራ ጌራ ትለ ይብል ዝብል ሰብ ኣሎ ዘሎ ምኖ ኤርትራ መፅያ ጆኖሳይድ ፈፂማ ኢሉ ከሲስና እዩ ንሕና ድማ ንተጋሩ ተኸላኺልና ኣሎም ኢና ኢሉ ከሲሱና ኣብ ፓርላማ ናቱ ስለዚ እቲ ኣገባብ ናይ ኣጠላላም ዘለዎ ኣብ ዝቀርና ኣፍሪካ ካልእ ኣርእስቲ እዩ እዚ ግን መምሃርን ንጠቀመሉ ንሕና ንኣቢ ኤርትራ ንኣቢ ዝሓገዘቶ ደጊምና ደጋጊምና ኢልና ኢና ንኤርትራውን ስጋት ስለ ዝነበረ ካብኡ ዝዓቢ ስጋት ኣቢሲ ወላ ኣብ ስልጣን ተቐፀለ ወላ እንተጠለበና የዋፃና ካብቲ ካልእ ን20 ዓመት እንታይ ጌርና ሪና ኣቢ ኣሕመድ ግን ንኢትዮጵያ ክቋፀራ ዘይክእል ስለ ዝኾነ ክሳብ ዝኽእል ድማ ንሕና እውን ሕሳብና ክንገብር ንኽእልና ዝብል እዩ እቲ መደምደምታ ናይ ሻዕብያ እንተኒ ሶማልያ ብቅኑዕ ልቦም እዮም ክዕግዝዋ ፈቲኖም ግን አንፎርቹኔትሊ ስልጣንን ረብሓን መራይ ዘገድሶም እዚ ሓሰን ሼክ ሶማልያ ሲ ሓደ ኤርትራዊ ብዛዕባ ሶማል ክሓስብ ከሎ እንታይ ድሓስብ ትወድቕ ዘላ ሃገር ፋሕብትን ዝኣትዋ ዘሎ ዝንቀሳቀሰሉ መኻይን ቤት ፅሕፈት ናቱ እንተትሪእዎ ግን ተገረምኩም ነይርኩም ሴኪሪቲ ናቱ እንተትሪእዎም ተገረምኩም ነይርኩም ድኻ ሃገር ዲዚ ዋላ ሃብታም ሃገር ኢኻ ትብል ጀስት ኮሚኒቲ ፖለቲካ ናይ ቀርኒ ኣፍሪካ ዋላ ሱዳን እኮ ጅምሽ እዛ ሃገር ፈሪሳ ኣላ ሱዳን ገለ ንብለኩም ኣለና ቡርሃን ዝጥቀመሉ ቴክኖሎጂ መኻይንን ታሪኻዊ ካል ኣርስቲ እዩ ስለዚ እቲ ሃገር ዝኣሉ ዝመውት እምበርቶም ፖለቲከኛታት ኣይዳኸሙን እዮም ኣብዚ ካል ኣፍሪካ ከምዚ ናይ ኤርትራ ከይመስለኩም ኣይዶነ ፕሬዚደንት ሳያስ ዝጥቀመለን መኻይን ናይ ማስ ምዃነን ኣይፈልጥን እየ but I'm pretty sure ሓደሽቲ ከም ዘይኮናን ሞደርን ከም ዘይኮናን ስለዚ ከምቶም መራሕቲ ናይ ኤርትራ ዝኸድዎ ኣከባብ ዝኸዱ መራሕቲ ይኮኑን ኣይ ግን እሳቶም ሃገራቶም የመሓድርሎ ፖለቲካ ድማ እንጌራ ኣብ ካልእ ዓለም ኣብ ኤርትራ ግን ዝተፈለየ ኣካይዳ ንርኢ ኣለና ኩሉ እዚ ንሪኦ ዘለና ዲስትራክሽን ታክቲክስ እዩ ዲፕሎማሲ ገብር ኣሎ ሰላም ገብር ኣሎ ናብ ፅቡቅ ከይዳ ኣሎ ክበሃል ዝግበር ዘሎ እዩ ዋላ ነቲ ናይ ሶማልያ እውን ከምኡ ክበሃል ኢሉ ዝገብሮ ዘሎ እዩ ተቐባልነት ክህልዎም ከምዘ ክልቲኦም ሲ ሓደ ዓይነት ፀገም ኣለዎ ኣብይ ኣሕመድ ኣብ ኢትዮጵያ ተቐባልነት የብሉን ኣብ ብዙሕ ክፋል ስለዚ ምስ መራሕቲ ናይ ዓለም ክራኸብ ከሎ ምስቶም ቀርኒ ኣፍሪካ ክራኸብ ከሎ ፅምዶ ትርጉም የብሉን ኣነ ምስ መራሕቲ ናይቲ ከባቢ ዝራኸብ ዘለኹ ኣነ ሓይሊ ዘለኹ ብላ ኣሎ ሓሰን ሼክ ንባዕሉ ኩርሱ ጠልጠል ኢላ ዘላ ኣብይ ኣሕመድ ከምኡ ጠልጠል ኢሉ ዘሎ እዩ እቶም ንዑ ዝረኽቦም ዘለዉ ተመሳሳሊ ፀገም ዘለዎም እዮም እቲ ህዝቢ ሙሉእ ብሙሉእ ኣብ ጎኖም ኣሎ ማለት ኣይኮነን ወይ ንሃገሮም ሙሉእ ብሙሉእ ተቆፃፂሮም ኣሎ ማለት ኣይኮነን ሕጂ ንመለስ ኣብይ ኣሕመድ እዚ ሽፋን ከም ዝኾነ በቲ ዝገብሮ ዘላ ኢኻ ትዕቅኖ በድሮን የታገዙ ውጊያዎቹን ቀጥሏል። የፋኖ ብልጽግናው አገዛዝ በድሮን የታገዙ ውጊያዎቹን ቀጥሏል። የፋኖ ኃይሎች በካምፖች ላይ ጥቃት ማድረሳቸውን ሬጅመንት ለመሰስ ያሉበትን ውጊያ ማከናወናቸውንም ገልጿል። የመከላከያ ሰራዊቱ ደግሞ አሁንም የሰራዊት ስልጠናና ምርቃት ላይ ነኝ ይላል። ይህ ወታደሮች ሰልጥነው በብር ሸለቆ ተመረቁ የሚለው ዜና ባለፉት ዓመታት ደጋግሞ የተሰማ ነው። እነዚህ ወታደሮች በየጊዜው ሰልጥነው ስምሪት ከተሰጣቸው በኋላ የትገቡ የሚለው ግን በአገዛዙ መንደር እንዲነሳ የሚሻ ጥያቄ አይደለም። ዛሬም ግን ታይም ዝብልዎ ዘለዉ ኣብይ ኣሕመድ ብድሮናት ተሰኒዩ ከቢድ ኩናት ኣንጻር ፋኖ ፈንዩ ከም ዘሎ እዩ ዝንገር ዘሎ ድሮናት ንበይነን ዓውደ ኩናት ዝስዕራ ኮይኑ ይስምዖ ነይሩ ኣቢ ከምኡ ድማ ካድሬታቱ እዘን ድሮናት እዚኣተን ዝሰዓረኦ ድፋዕ የለን ክሳብ ሕጂ እንተስ ሓቂ ድዩ ዋላ ዝተጋነነይ ንተጋሩ ክስዕር ሓጊዘናኒ እየን ይብል እዩ ዋላ ኣብቶም ተጋሩ እንተን ድሮናት ዓብ ታራ ተፃዊተን ክብሉ ትሰሚዕኻ ግን ካብ ተጋሩ ሲ ካብ ህወሓት ቲዲኤፍ ሲ ፋኖ ይደክም ንምግናን ኣይኮነን እዚ ፋኖ ተጋሩ
ምድባት ጀነራላት ዝነበሩ ናይ ዓመታት ተመክሮ ዘለዎም እዮም ዝመርሖም ነይሮም ፋኖም ከም ይኮነን ሕጅግና ክበፅሕ ጥሩ ሓያል ተበግሶ ወሲዱ ኣሎ እዘን ኩለን ድሮናታን ሚሳይላቱን ገለመለን ተጠቂሙ ንድሩ ንፋኖ ክስዕሮም ኣይከኣለን ኣሎ ቀፃሊ ፋኖ ይስዕርዎ ኣለዉ እዚ ኸ እንታይ ዘርእየካ ኣብይ ኣሕመድ ዝኸዶ ዘሎ መንገዲ ውፅኢት የምፃሉ የለን ኩሉ እቲ ዝወስዶ ዘሎ ውፅኢት የምፃሉ የለን የግዳስ ዋላ ክሰር ቀፅል ጥራይ እዩ ዝበሃል ዘሎ ግዲ የብልካ ኣጆ ካብ ጎንካ ኣለና መን ይብሎ ኣሎ ከርእየኩም እየ ኢማራት ጥራይ ከይመስለኩም ኣም ገነ ሸው እዩ ገለገለዮም ከማን ከሰንብዱኹም እዮም ዋላ እዚኣቶም ድዮም ኣንፃርና ተሰሊፎም ዘለዉ ክትብሉ ኢኹም ሓደ በሉለይ ካልኣይ ልክዕ ምስ ዝኸይድ ደሎ ንትግራይ ናምሓራ ኣከቢድ ዝኾነ ኣብዚኣ ከዓ ፅቡቅ እንታይ ኢሉ ብልፅግና ኩሉ ግዜ ሰራዊት ዘመልቕ ሰራዊት በቃ ፅቡቅ ክዳን ዝገበሩ ትብል ኣለካ ሕጂ ንኣፍሪቃ ሙሉእ ክቋፀሩ ዝኽእሉ ዝመስሉ ኣምሲሉ ብቪድዮን ብገለን ገይሩ ኮማንዶን ገለና ኣምሰሉ የመርቕዎም እዚኦም ዝተመረቑ ኣበይ እዮም ዝኸዱ እንታይ ከይሰርሑ ኢሉ ይሓትት እንዲት ህዝቢ ዝብል ማለሲ ልክዕ ከምዛ ቀዳድ በርሚል ክትመልእ ትፍትን ደለካ እኳ ታማይ ትገብረላ ግን ኣብ ዕፃ ዘላ ድማ ስኻ ትመልእ ተንማይ ግን ኣብ ቦተን እየ ንኸዳ ኢትዮጵያ ሰራዊታን ከምኡ እዩ በቃ ኣብይ ኣሕመድ ብውሕዱ ዝሓለፈ 3 ዓመት ኣብ ሰሙን ደመርቕ ወላ በረሖር ኣይፈልጥን እየ ናብ ኣምሓራ ይኸዱ ሽተማይ ወላ ትስዩም ተሸመ ዝበሃል ኮይሉ እንታይ እቲ ሰራዊትና ብኤርትራ ተበጊሱ ዝነበረ ካበይ በፂሑ ገለ ተሃይለኩም ኣኽባር ባህቡና ማለሲ ንኤርትራ ገፁ ንትግራይ ከም ዝተበገሰ ስርኢና ነርና እንታይ ኮይኑ ተመሊሱ ድዩ ብገይሩ ዲ ሸፊቱ ኣብኡ ዲ ደሎ ገለ ብሓበሬታ ቡና ኢሉ ኣያያያያ ብዝኾነ ተመለስ ኢና እዚ ኩነታት እዚ ብኩሉ መንገዲ ክንሪኦ ስለ ዝኾና ደሪስ ምሳ ኣተሓዝ ኣቢልካ ክትሪያ ዘለካ እዚኣ ንስማዕ መንገዲ ናይ ኩናት ምድላዎም ዝተፈላለዩ መልክዕ ዝገልፅሉ ኩነታት ኢና ንሰምዕ ዘለና ማለት እዩ እዚ ኮይኑ እውን ዕገስ ኢና ዘለና ሕዙ ኣብ ኩናት ምህንዳድ ኣሎ መንግስቲ ኢትዮጵያ ዕረፈልዎ ጉዳይ ብሰላማዊ መንገዲ ክፍታሕ ኢና እንደሊ ዕግስቲ ኢና ንገብር ዘለና ዝብል ተደጋጋሚ መፀዋዕታት ኢና ንገብር ዘለና ሕዚ እውን እንተኾነ ማለት እዩ ታልሲሉ የህወሓቱ ሊቀመንበር ጦርነቱን ጀምረውታል ሲሉ የህወሓቱ ሊቀመንበር ደብረጽዮን ገብረ ሚካኤል ገለጹ። በትግራይና ከትግራይ ውጭ የሚገኙ የአሁንና የቀድሞ የቲዲኤፍ አዛዦች የተለያዩ ማብራሪያዎችም ቀጥሏል። የቲዲኤፍ አመራሩ የመመከት አቅማችን አድጓል ሲሉ፣ ሌትናንት ጀነራል ጻድቃን ደግሞ ቲዲኤፍ እንዲበተን እያደረገ ነው ሲሉ አንስቷል። ከሁለቱም ወገን በተለይም በብልጽግናው አገዛዝ በኩል የትግራይ ሹማምንት ላይ ያነጣጠረው የፕሮፓጋንዳ ዘመቻም ከጥቂት ዓመታት በኋላ አቧራቸውን አራግፈው በተነሱ የጥላቻ ቃላት የታጀበ ሆኗል። የአገዛዙ ልሳናትም የህወሓት ሰዎችና የቲዲኤፍ አዛዦችን በዘንዶ በጭራቅ በአረም ወዘተ እየመሰሉ ያቀርቡ ዘንድ የታዘዙትን የፕሮፓጋንዳ ዘመቻ እየፈጸሙ ናቸው። ከዚህ ጋር በተያያዘ ማብራሪያ ያቀረቡት የህወሓቱ ሊቀመንበር ደብረጽዮን ገብረ ሚካኤል የትግራይ ህዝብ ጠላቶች በውስጥም በውጭም ሆነው ህዝቡን ደብረጽዮን ከም ዝበሎ ኩናት ብወቅዕ ተጀሚሩ እዩ፣ ብልጽግና ኩናት ጀሚሩ እዩ፣ ኣብ ልዕልና ኩናት ጀሚሩ እዩ። ስለዚ ዘይተነገረ ወይ ዘይተኣወጀ ወይ ዓውዝ ዘይተባህለ ስለ ዘይተደልየ እምበር ኩናት ኣውጅ ዘሎ ኣብ ልዕልና ብምባል ደብረጽዮን ነጊሩ ኣሎ። ብግምጣሉ እቲ ጀነራላት ናቱ እውን እንትኾኑ ኩላቶም ነቲ ዝመፅኦም ዘሎ ብዶ ተዳልዮም ከም ዘለዎ እዮም ዝነግሩ ዘሎም። እዚ ዕሱብ ድማ ብወገኑ ንቲዲኤፍ ንምፍራስ ኩሉ ዝከኣለና ታክቲክስ ንጥቀም ኣለና ንቲዲኤፍ ንምፍራስ እዩ ዝብል ዘሎ እዚ ጻድቃን ማለት እዩ። ስለዚ ከም ትሪእዎ ዘለኹም ከምቲ መራሒ ናይ ህወሓት ወይ እውን ፕሬዚደንት ናይ ክልል ትግራይ ዶክተር ደብረጽዮን ዝብሎ ዘሎ ከቢድ ዝኾነ ተፃቦታት ከምኡ ድማ መንጀሪኖ ክትብለኩም ፀንሐት ናይ ኩናት ኣምባጋሮ ናብ ዝለዓለ ደረጃ በፂሑ ከም ዘሎን እንተዘይጀሚሩ ድማ ክጅምር ስለዘይደለየ ዘይኮነስ ዓቕሙ ስለዝነሓቐ ጥራይ እዩ ኣብይ ኣሕመድ እምበር ኣብ ሓንጎሉ ተጀሚሩ እቲ ኩናት ጉዳይ ከም ዝተጀመረ ጌርና ንወሰዶ ዳርጋ ብዙሓት ድማ ኣብ ጎኑ ከም ዘለው ከርእየኩም እየ። TPLF chairperson Debretsion Gebremichael claims that the Prosperity Party regime has officially launched a war against Tigray through drone strikes, militant attacks, and economic restrictions, describing the post-Pretoria agreement period and as an era of neither peace nor war. ስለዚ ነቲ ኣይ ኩናት ኣይ ሰላም ዝነበረ ድሕሪ ውዕል ፕሪቶሪያ ዝነበረ ኣብዚ እዋን እዚ ብድሮናቱ ብምልሻታቱ ከምኡ ድማ ቁጠባዊ ምሕንቆታት ዕፅዋን ክባን ብምግባር ወቅዓዊ ኩናት ኣብ ልዕሊ ትግራይ ፈንዩ ከም ዘሎ እዩ ዝንገር ዘሎ። ስለዚ ተጋሩ ኩናት ኣይመፀናን ኢሎም ክድቅስሉ ዝኽእሉ መንገዲ የብሎምን። እዚ ኩሉ እናገበረ ከሎ እቲ ብልፅግና ድማ ነፍሶም ንክከላኸሉ ዝገብርዎ ዘለዎ ስጉምትታት ከ ዓለም ሙሉእ ኣንፃሮም ዓበይቲ ሃገራት
ኩሉ ግዜ ኣጀንዳ ናይ ካልእ ናይ ምትግባር ስርሖም ስለ ዝኾነ ሕጂ እውን እንተኾነ ኣንጻሮም ክሰብኩ ኢና ንሰምዕ ዘለና ኣብዚ ትሪእዎ ዘለኹም እንታይ ይብላ ኣሎ ኤስካሌትድ ፕሮፓጋንዳ እቲ ብልፅግና ሰፊሕ ዝኾነ ኣንጻር መራሕቲ ህወሓት ምስኦም ድማ ንኤርትራ ሓዊስ ኣቢሎም ከም ፅምዶ ገይሮም ቀፃሊ ኣብ መዓልቲ ብዙሕ ቴሌቭዥናት ብፋና በሎ ወላ ብካልእ መደበራቶም ገይሮም መውዓልን መሕደርን እዮም ገይሮሞ ዘለዉ ከምኡውን contradictory statement on TDF status. There is a stark division between current and former military leaders regarding the strength of Tigray's defense forces. ብዛዕባ ናይ ዓቕሚ ናይ ትግራይ ድማ ዝተፈላለየ ዓይነት ግምገማታት ይወሃብ ከም ዘሎ ሜጀር ጀነራል ማዓሾ በየነ ሕጂ current TDF መራሒ ናቶም ዘሎ ማለት እዩ asserts that the army has been strengthened, relations with neighbors are good, and that Tigray must and will defend itself by force against federal. Lieutenant General Tzadkan Gabretinsae Dema claims that the TDF is rapidly disbanding and depleting in numbers, citing that a specific army unit shrank from 16,000 personnel to 2,300. So እንታይ ዝብል ዘሎ ክልቲኦም እቲ ጀነራል ማዓሾ በየነ ህዝቢ ትግራይን መንእሰይ ትግራይን ቃልሲ ትግራይን ከምኡ ድማ ሰራዊት ናይ ትግራይ TDF ሓያል ከም ዘለዎን ተመክሮ ዘለዎም ሰራዊት ሒዙ ከም ዘለዎን ምስ ጎረባብቲ ድማ ፅቡቅ ዝምድናን ውህደትን ገይሮም ከም ዘለዉ ክነግር ከሎ ነፍሶም ንክከላኸሉ ሃገሮምን ክልሎም ንምድሓን ድማ ህዝቦም ንምክልኻል ድማ ዝኣክል ዓቕሚ ከም ዘለዎም ክነግር ከሎ ፃድቃን ድማ TDF ኣዝዩ ተዳኺሙ ሰብ ገዲፍዎ ይሃድም ኣሎ ዝተፀንቀቐ ሓይሊ ሓደ ገለገለ ክፍለ ሰራዊታት ካብ 16,000 ዝኸውን ኣባላት ዝነበሮም ናብ 2,300 ክሳብ 3,000 ተሪፎም ከም ዘለውን ስለዚ ተዳኸመ ዓቕሚ ከም ዘለዋ ነቶም ብልፅግና ኣጆኹም ተበገሱ ኩሉ ነገር ኤርትራ ጌታቸው ረዳ እውን ከምኡ ኢልዎም ኤርትራ እውን ሓንቲ የብላን ስለዚ ተበገሱ ኩናት ደንጊዎም እዩ ዘሎ ሰብ ስልጣን ክሕዙ ኩናት ደንጊዎም ኣሎ ኩናት ግን ከመይ ከም ዝኾነ ኣይርድኦም ይመስለኒ ህዝባዊ ግንባር ብሕደት ኣሽሓት ሰራዊት ነቲ በማይት ኣሽሓት ዝቁፀር ሰራዊት ናይ ኢትዮጵያ ከመይ ገይሩ ሸቆጥቆጥ ኣቢልዎ እዚ ታሪክ ዝበሃል ዝግደሱ ይኮኑ እዞም ሰባት እዚኣቶም ከምዚ ሓደ ሰብሲ ኣብዚ ሕጂ ዘለዎ ነገር ሓይሊ ተሰሚዕዎ ኩሉ ክውንነት ረጊፁ ክኸይድ ዝኽእል ዝመስሎ ዘሎ ከምኡ ኢና ንርኢ ዘለና ግን እዚ ንኢትዮጵያ ኩሉ ግዜ ውድቀት ኣካባቢ ድመፅእ ንክውንነት ዘይንምንባብ ተመን ቀጢን ኢልካ ትርገፅ ዝበሃል ምስላ ናይ ኣቦታትና ዘስተብልሉ ይመስለንን claims that the Prosperity Party regime has officially launched ከም ትሪኦ ዘለና ብክልቲኡ ወገን ዝተፈላለየ ዓይነት መርገፂታት ኢና ንሰምዕ ዘለና ንግዜ ክንገትፈ ኢና እቲ ኩነታት እንታይ ከም ዝኸውን ሕጂ እቲ ክድዓት ረእዩ ንትግራይ ድማ ኣብ ካልእ ኩናት ካሎ ግን ፅንሕ ኢለ ክተሓዘልኩም እየ እቲ ክድዓት ግን ኣብ ዝረእይዎ ምናልባት ንህወሓት ዓባይ ትምህርቲ እያ እዚኣ ኣውሮፓ ዘውፅኦ መግለፂ ኣብ ትክክለኛ መረዳእታ ዘይተመርኮሰን ካብ ሓቂ ዝረሓቐን ክብል ውድብ ሕወሓት ኣብ ዘውፅኦ ግብረ መልሲ ሓቢሩ ብተወሳኺ መንግስቲ ፌደራል ንሕወሓት ሕጋውነት ንምክልኻል ብምፍታን ቀንዲ ዓንቀጻት ስምምዕ ብምፍራስን ስምምዕ ፕሪቶርያ ይጥሕሶ ከም ዘሎ ውድብ ሕወሓት ገሊጹ ሕወሓት ንሰላምን ንዘተን ዘሎ ፅኑዕ ድልውነት ከም ዝቕፅልን ሕብረት ኣውሮፓን ኣህጉራውያን መሻርክትን ድማ መንግስት ፌደራል ካብ ምትዕንቃፋት ወፂኡ ናብ ሓቃዊ ፖለቲካዊ ዘተ ንክመፅእ ሰዓት ክገብሩ ይግባእ ክብል ገሊጹ ዝርዝር መግለፂ ከም ዝስዕብ ክቐርብ እዩ ሕጂ ከም ትሪእዎ ዘለኹም እዚ ህወሓት ነቲ ሕብረት ኤውሮጳ ዝገበሮ እዮም ዝምልሱ ዘለዉ ከርእየኩም እየ ኤውሮጳ ዝበሃሉ ከመይ ዝበሉ ለኽባጣት ምዃኑ ንክትፈልጡ ጥራይ እምበር ሓድሽ ነገር እኳ ኣይኮነን እንድዩ ግን let's have a look into them እዚ ትሪእዎ ዘለኹም ጥልያን ዝበሃል መንግስቲ ጥልያን ማለት እዩ ነይሩ ንኣብይ ኣሕመድ ናይ ትግራይ ኩናት ከይኣኽሎ ሕጂ ድማ ኣብ ኣምሓራን ኣብ ኦሮምያን ኣምሓራን ከቢድ ኩናት ዘካይድ ዘሎ ሕጂ ድማ ተመሊሱ ናብ ትግራይ እውን ክኸይድ ዝደልን ዘሎ $70 ሚልዮን ሓገዝ ሂቦም ኣለዉ ኮንሴሽን ኣለዎን ማለት ድማ ኣይ ቲንክ ከም ሓገዝ ዓይነት ክትብሎ ትኽእል ኢኻ ወለድ ዘይብሉ ንግዜ ሽግሩ ክሓልፈሉ ዝኽእል $70 ሚልዮን ዩሮ ሓገዝ ገብረሉ ኣሎ ጥልያን ኣብዘን ዝሓለፈ ክልተ ዓመታት ጥራይ ምስ ኣቢ ዝኸድዎ ዘለዎ ጆርጅ ሜሎኒ ናብ ኣዲስ ኣበባ ብምምፃእ ጀሚርካ no wonder እቲ ምስ ኤርትራ ዝነበረ ዘሕትልትል ኢሉ ክትሪኦ ትኽእል ካብኡ ድብገስ እዩ because they are really putting all their eggs ዝበዝሐ እንቋቁሖታት ናቶም ናብ ኣቢ ዘውረድዎ እዮም ዝመስሉ እንድሕር ምስ ኣቢ ክሳዕ ክንዱ ቅርበት ኣለዎም ኣቢ ንዓይ ሓግዙን ጥራይ ኣይኮነን ክብሎም ዝኽእል we know that እንታይ ክብሎም ዝኽእል በጃኹም ንኤርትራ ይተሓግዙ ኤርትራ ንዓይ ከተጥፋእኒ ስለትደልደላ ይተሓግዝዋ ክብሎም ከም ዝኽእል ዝጠራጠር ሰብ ኣሎ
እስኪ ንገሩኒ ትሕቶ ጥልያን ትሰምዖ ዶ ትሰምዖን ክትብሉ እንትኽእሉ እዮም መይቢ ጥልያን ዓብ ሃገር እዩ ናቱ ረብሓ ንክልቲኡ ሃገራት ከብል ዝኽእል እዩ ምባልና ነርና በት ኣብ ኤርትራስ ፅቡቅ ዝኾነ ምንቅስቃሳት ገይሮም I don't see much right now መይቢ ታሕቲ ዝካየድ ተሎ ተስፋ ንገብር I hope ተስፋ ጠጠዋ የብልዎ ንኾኑ ግን ከምቲ ኣበጋግሳናቶም ውዮ ሎሚ እገዳ ተላዒልሎም ከሎ so what are they waiting for I mean ኩናት ይፀገሞም ድሕሪልካ ኩናት ኣብ ኢትዮጵያ ከሎ እዮም ኢንቨስት ዝገብሩ ዘሎ this is the paradox ናይ እዚኣቶም ዝኮይ ኣብ ኩናት ዘለዎ ኢንቨስት ኣይገብሩን እዮም ዲኻ እንዲዩ ዝበሃል ስነ መጎት but they are investing ኣብ ኩናት ዘለዎ ካብ ኢትዮጵያ ኩናት ዘሎ የለን ኣብዚ ሓለፈ ولا تيروب عبرت يتولكم إنه واحد زخصص ونسوي لكونه كل 100 مليون دي ولا 207 مليون باجت سبورت يلوك المغرب تلاقي أبي أحمد حاجة سيبوه يوروبيان يونيون مالتي جدما طليان بوغنو 7 مليون قال لا يكونوا زغنزبزي ني ابي مسزلو كمر ما نايت 1 بليون ناي بوند صقم زنبرون دغيفم extension هيبهم مالو سلازي they are really on his side ويدا زحبون زغبرون تغبرو they سلطو سلازخو نمبر كلاتهم نكسغرو انت ابغونيهم دو يلوم زلو معناته فلوتيت معناته ما كما ابا عينت مغابريا بك تركب تخلي بس موضوع ابرسو كشكمام زدلي ቀይሕ መንጸፍቲ ሃገር ኣለዋ ዲ የብላን ህዝባይ ጠምሎ ዲ ይጸምብ ዘይገድስ ሸይ ከብሎም ዝቕኒ so I mean ዝኾነ መራሕና ኣብ ኢትዮጵያ ክመጽእ ከሎ ረዩ ኣቀባብላ is like ኣደን ሓደ መዓልቲ ዝመጸ ክልተ መዓልቲ ሰለስተ መዓልቲ ዝገብሩ እዮም ዝመስለኒ ሸይ ደብሎም እጅ ድማ ፓላሳትን ሆቴላትን ሰሪሕሎ ንዓታቶም ድማ ገንዘቡን ዘኽፍልዎም ኣይመስለና ንኽሪኦም ከለኹ እዚ ኩሉ ሪዞርትታት ዘመርቆ ዘሎ ንምንታይ ዝምረቕ ዘሎ እንድሕሪልኩም እቶም ሃብታማትን ቢልዮነራትን መፅኦም ኣብኡ ከም ድሌቶም ሕጊ የለ ገለ የለ ድሌቶም ክገብሩ ይኽእሉ ድሌቶም ማለት እዚ ቅድሚ ሕጂ እውን ኣምሲልኩም እቲ ኤፕስቲን ክላስ ዝበሃል እቲ ጀፍሪ ኤፕስቲን ንኢትዮጵያ ስጠሚትዋ ነይሩ እዩ ኣይኮነን ንምነቲ ሕማቕ ተግባራት ናይ ብዕልግናን ገለን ጥራይ ደይኮነሲ ኪኑ ዝሰገረ ካልእ ኤክስፐሪመንታት ክትገብረላ ትኽእል ፅብቕቲ ቦታ እያ ኢትዮጵያ ኢሉ ኣብቲ ፅሑፋት ናቱ ዝወፅእ ደብዳቤታት ተረኺቡ ማለት ስለዚ ከም በዓል ኣቢ ዝኣመሰሉ ክገብርዎ ዝኽእሉ ነገራት ነዚኦም ሰባት ንምሓዝ ቀሊል ኣይኮነ ስለዚ ንዓቢ ክኸስርዎ ይደልን እዮም ብግምጣሉ ኣብ በዓል ኤርትራ መፅኦም እንካን ሃባንያ ካልእ ዘረባ የለን ድሕሪ ኢልዎም ያ ኩርዕ ብርግፅ ኣብ ካልእ ዝለመድዎ ስለ ዘለዎም ንኤርትራ ክገብሩላይ ክኽእሉን እዮም እዚ ድማ ምናልባት ኣብ ዓዲ እቲ ኤርትራ ምናልባት እቲ መንግስቲ ኤርትራ ዝኽተሎ ዘሎ ስዒሉ ክምዝመዝ ኣይደልን እዩ at the end of the day እታ ዓለም ስኒ ኩላ ክንቂራ ከቢድ ንዓና ኩሎም እቶም ሃገራት ኩላቶም ክትቅይሮም ዘይትኽእል ተኮይንካ at some point you have to كيف كتأتولو تخل تقدروا كنتات الله دحين نساء سنهلا كريكم إنديه أنتي كريكم سلوز دلو خيابزي there is this story هجي أب نفس السودان شفت قبرية مهنياتو كتحازو سلوز عنكو زنايت اليانون by Amnesty International says the rapid support forces in Sudan committed ethnic cleansing and crimes against humanity during the group's capture of El Fasher. The battle for the city, which ended late last year, was one of the bloodiest episodes in Sudan's civil war. Let's speak to our colleague Barbara Plett-Usher, who's in Nairobi for us. And Barbara, just tell us what's in this report. Well, Karen, the report basically provides more evidence, mounting evidence of atrocities committed in El Fasher. Amnesty International interviewed nearly 250 people, more than 200 of them survivors, not just of the takeover of El Fasher, but also the... انتايم زبلوهم زلو سوداني زي أمنيستي انترناشنال زبهال أب الفاشر تدعم سري هلكيت كم زفتسمي بزا أكل جبت أسنيو قريب له بتدعم سري قدم شمو جانجاويد زبهال نيرو كما 10 عامات بلا كل شيء 10 حدا نما أب دارفور كاوز قدت هلكيت فتشيو نيرو نعو قريبهم تاي قبر له أمريكا نسراوي السودان قدا يورد له قال بغالي كويس لكم كل تي محبرسب عالم من يبدل له دعم سر انت يقبر له ابغون كمان تسلف له نار اي خلو انت يقبر له سو بقمت قالوا نسراوي السودان نفسه نخي كلاغل نهاجرو كيتحن اقرا بالعليو هالاي قصنا يقرا بالعليو وريدو مالو ስለዚህ እቲ ጸወታ እቲ ርስሓቱን ክፋቱን መወዳእታ ይብሉን ለንቀነ ጥራይ ትዳዕመ ሰር ብድሮን ዝገበረ ስሙ This is what a recent RSF drone strike did to a house in the city of Al-Lubayid in Sudan's North Kordofan state. At least 8 people lost their lives in this attack
adding to the many others who've been killed in RSF drone strikes as the paramilitary group targets Al-Lubaid, which is controlled by the Sudanese army. We had the strike around the corner and then it hit our neighbor's house. We came running and found them alive. كم تريوا زلهم أبز حلفوا ونجيركم نيرة تي قداينا السودان زجبر زلوا جبنات مودعتها يبلون but nobody cares really ولا حدا زقدر سولي يلن تقانزا نايتزبي تسقاي نايتزبي زقدر سول حيلي يلن كهجرات أزيم بزحات هجرات إذا نيتيان عايزي كانزا أبز فترة هلو زلوا nobody is caring everybody is helping everybody is contributing نتوكينات نسقاي نايت هجر نمجنان كل زك علوم يقبر له هذا دما حلفنا دوسد يلن جبنا برس جبن تفتيم النات بحال خلوا دما nobody is stopping nobody is trying them بقمت قالوا نتي زود سعزلو حزبي كم دما نتي زك على زلو منجستي إيدو أسيركا أسوار كم زي ركبن بومباتات كم زي ركبن غيركا ندعم سريع جن كم دليتو استفل عليه من قد كم زي ركبن دقف كم زي ركبن حجز كم زي ركبن إمارات دما دليتا خم تجبرن غيركا ده جبرالو لكوينات تقادد سلازي دعم سريع حجز يركبكم زلوا بقول من قدينا نرزلنا سيستماتيك كم يجر كانت حجر نمبقتنا أمريكا كم سرع زلا ردوا زخانة كنتاتنا نرزلنا تسبونا قرأت واحدة قدم مبزعتهم تي أمنستي انترناشنال دوغلو دبهلو مستنا أمريكا خوينهم يمسرعوا أبزع جيجن زتفلي أكايرا قرب نرق لنا من البعض كون دخوني حجزوا خوانينا أنا بلدلنا بد حجز كسب هجي أي ترى أنت واحدة قلت يوم بحدا مركز خوينهم تواهيدهم كاسيو خازي مفتانهم كالون نبزيك ملسكمي حنتي اب ICC International Criminal Court زقات مكسهم ري names senior UAE Ethiopian regional officials over alleged Sudan atrocities. A coalition of international human rights and legal organizations has asked the International Criminal Court, or ICC, to investigate senior officials from several countries, including Ethiopia, over their alleged role in facilitating atrocities during Sudan's ongoing conflict. According to a report by Middle East Eye, the submission was filed by the Raoul Wallenberg Center for Human Rights and partner organizations. It calls on ICC prosecutors to examine whether foreign officials knowingly provided arms, logistical support, financing, or other assistance that may have enabled war crimes and crimes against humanity in Sudan's Darfur region. The file كم تري وزلهم الزون حدا نفسه زخالي أقداسي معرف يوم زولو زلون تايو تي ICC زبان International Criminal Court أبو حدا كسته مسريتو خمزلون نابتو كيناز تحبابرو زلو كاب سينر يوي كاب يوي زمصو كاب إثيوبيا زمصو كالوت هجرات مرحتي نتكوينات ناي سودان هكيت ناي سودان قف ناي سودان كمون اتفاقات ناي سودان زسالتو زلو ناب ICC كقربوا له زخول من قدك كبرالو يبلو زون صبوت بقصيو مغنياتو كان زانا حزب السودان مودات يبلو كم تري وزلهم لن كانت راي زين الجنريه زلنا ديكونس توساخ كوينات ابي احمد ونبعلو ابتي دوبناي السودان زلو ابي مدلاوات يقبر كم زلو زقلص حبريتالو كريكم نتي امنكو كلتيوم زلو كناتات اجون ابتي ابلو نايل كوينات كايت كم زخل يوم زنكرو زلو سلازي إذا حجر السودان وريدوا زلوا قفعي نبينيو كل زي فتناتات زد ما بقليلو كسجر زخلا يكونن إذا خمان مالت كندزي حزب السودان وين قليل يكونن سنافا يكونن بحكي دمكد له كتب تخليها أبذكريكم صنعكم أنصارهم عتيقهم زلوا ويونت دعم سريع نقهلو زحجزو زلوا حيلتها طريقهم البيع بلومن كلها ينبقى زيوم تخوينهم قرباب تخاسي أفجزي شجركا نتفقات كاد سعسعو مستكت فعكاز ده الحيلي دسلفو قمت لي لهم دما بان أفريكانيزم ريجنال انتجريشن زوباو هدت بحد خوينا نسرح دوبات قفت على لوجلخ بلقولو بعلى عبيب على ويليام روتو انتهت بلو بتشم انت بوليتيكا كومي مالت إمارات كا ገንዘብ ስለዘለዋ በአልቲ ጊዜ ስለዝኾነ ትሌታ ትገብራላ እቲ ብጫ ላይንስትሪ ወዘሎም ብሙሉ ናይ ኢማራት ተልእኾታት እዩ ዝክኩለት ኡጋንዳ ኢልካ ኬንያ ኢልካ በዓል ናይ ኡጋንዳ ሙሰቪኒ ሲ ፓን አፍሪካኒስት ሲና ናበሉ ዝጃሃር እዩ በት ካልእ ከምኦም ሃገር አፍሪካ ክትበታተን ድማ ብውሕድ ሚልዮናት ተልእኾታት ይፍፅሙ ኣለዉ እተን በዓል ሴንትራል አፍሪካን ሪፐብሊክ ደቡብ ሱዳን ከም ውንጫት ዝበሃላ እንጌራን ካብኡ ዘሎ ካብቲ ጥፋት ናይ ሱዳን እንጌራን ካብኡ ዘሎ ትወርቂ ቡገር ይወፅ ገለበለ ኩላ ትረብሓ ኣለወን ዓብ ረብሓ ኣለወን እታውንኮ ካብቲ ኩነታት እቲ እንትርፎነት ህዝቢ ሱዳን ክትሕግዝ እምበር ወላ ሓንቲ ረብሓ እውን ዘይብላ ሃገር ኤርትራ እዛ ኣብቲ ቀርኒ አፍሪካ ዝበሃል ብዓብዩ ትክክለኛ መርግፅ ዘሎ ሃገር ኤርትራ ቅኑዕ ምዃን ኣብዚ ዓለም እዚኣ ክሳዕ ክንደይ ዋጋ ከም ዘኽፍል ድማ ኤርትራን ህዝብናን ከተማታትናን ምስክር እዩ ንሕና ዝወረርናዮ የለን ንሕና ዝበደልናዮ የለን ግን ኣብ ልዕሊ ህዝብና ወሪዱ ዘሎ ሽግር ወይ እውን
أتي قبل علينا قبل هاجرنا زورد أدرع صبوق مرقص محاسكا أخول كم زي كونه أخول كم زي كونه يكون سي انتي واقع خمسة خفلك انتي واقع خمسة خفلك نريا لنا زياتهم رسع بوليتيكا دخلتيلك ولا نحوار انتري ترى بحكان جزيو زرق بوز اللو كنتات رئي خاص أو خلقات حزني خا كابو كالون كريكم يمزي من البات أبزي حنت الله ناي زياناي من يخاطب له سكتس معصون كبر حالنا يخليه ዝርዝር ጉዳዮቹ መመልከት የሚገባ ይመስለኛል። አሁን ከሱዳን ጋር የተያዘው አለ። የሱዳን ጦር ወደ ኢትዮጵያ ድንበር አካባቢ በጣም እየተጠጋ ነው። የአብይ አህመድ ሰራዊትም ወደ አሶሳ አካባቢ ይዞታውን ያስፋፋ ይገኛል። ምክንያቱም የአማጺው ቡድን ታጣቂዎች እየተዳከሙ መምጣታቸውን፣ ቁልፍ የሆኑ ቦታዎችን እየለቀቁ ከመምጣታቸው ጋር ተያይዞ ወደ ኢትዮጵያ ግዛት ዘልቆ ወታደራዊ የጦር ሰፈር የተሰጠው የማመድ ዳጋሎ ኃይል አስተማማኝ ሁኔታ ላይ አይደለም። እንደውም የበለጠም ጦርነቱን ጎትቶ ወደ ኢትዮጵያ ግዛት ውስጥ ያስገባል በሚል ስጋት አብይ አህመድ ሰራዊቱን ወደ አሶሳ አካባቢ እያሰፈረም እንዳለ ነው የሚነገረው። በዚህ ጉዳይ ላይ እንጀምርና ወደ ሌሎቹ እንመጣለን። ይሄ የአብይ አህመድ ጣልቃ ገብነት ኢትዮጵያን ከጎረቤት ሀገር ጋር ወደ ለየለት ፍጥጫ እንድትገባ አድርጓታል። በድሮን የሚያደርገው ጥቃት በአጸፋው የኢትዮጵያ እንታዮም ዝብሉ ዘሎ አብዚ ኣብ ጉዳይ ናይ ሱዳን እውን እንተኾነ ሰራዊት ሱዳን በቲ ወገን ናይ ዳዕመ ሰሪዕ ዘሎ እናተፀግዐ ይመፅእ ከም ዘሎን ናብ ደቡብ ሱዳን ናብ ደቡብ ኢትዮጵያ ማለት እዩ ነቲ ዳዕመ ሰሪዕ በዚ ወገን ብሉ ናይል ሒዝዎ ዝነበረ እናደፍኦ ይመፅእ ኣሎ ቦታታት እናተቆፃፀረ ይመፅእ ኣሎ እዚ ድማ ንኣብይ ኣሕመድ ንባዕሉ ገባሪ እከይ ስለ ዝነበረ እቲ ጉዳይ ናብ እውን ክመፅእ ስለ ዝኽእል ንሱ እውን ሰራዊቱ ናብቲ ብሉ ናይል ናብቲ ጋምቤላ ናብቲ ቤንሻንጉል ጎመዝ የፀጋዕ ከም ዘሎ ሰራዊት ናቱ ዝንገር ዘሎ ስለዚ ምስ ትግራይ ኣብ ኩናት ኣሎ ምስ ኣምሓራ ኣብ ኩናት ኣሎ ምስ ትግራይ ኣብ ኩናት ክኸይዱ ደሎ ኣብ ኦሮሚያ ኣብ ኩናት ኣሎ ምስ ኤርትራ ኣብ ኩናት ክገብር ደሎ ምስ ሱዳን ድማ ኩናት ይዳሎ ከም ዘሎ ዝንገር ዘሎ ተመጣጣይሉ ወይ አንዳንድ የድንበር አካባቢዎችም በሱዳን ጦር አማካይነት ጥቃት እንዲሰነዝርባቸው እያደረገ ይገኛል። ይህን ጉዳይ አብይ አህመድ እስከምን ሊገፋበት ይችላል? አጠቃላይ ቀጠናዊ ወደሆነ ጦርነትስ የሚገባበት አዝማሚያ አይኖር? እዚህ ሀገራት በዚህ ጦር ምንስ ሊገፋ ይችላል? አብይ አህመድ ብዙ ስህተቶች እያደረገ ነው። ስርዓቱ ፓኒክ እያደረገ አማራ ክልል ላይ ጦርነት ከፍቶ በተሸነፈ ቁጥር እሱ ጦር እጁን በተሰጠ ቁጥር ይባንናል። እንደገና ሌላ አካባቢ ላይ ሌላ ችግር ይፈጥራል። ምክንያቱም ይሄ በአንድ ሰው የሚመራ ስርዓት ነው። ፓርቲም ማለት አትችልም። ቁጭ ብሎ ዲስከስ አድርጎ ምንድነው ያጠፋ ነው፣ የት ነው ያለው ጥፋቱ ከህዝቡ ጋር ፕሮፌሰር መሐመድ ሐሰን ዝብሎ ዘሎ እዚ አብይ አሕመድ ኣብ ክልል ኣምሓራ أشحال سراويت يوتيو حماق سعرات وردت زقط مزلو أب سعرات زلو كم حدا سعرات ناب كاله سعرات نازلة له بحدا سبت تمرح دليتو مسكالي لباماتن كيلاتاتن كي مخره نابزدل يزلل زلو سب زفترو زلو تسقميو سعرات دما كل جزيو كقات موزخل نابلازم لو زلو باي ذا واي سابزا فيديو بس حكم زلهم مجمريا لايك جبرو كلاي مس بروفيسور محمد حسن أقداس انترفيو نزا فيديو زي تريوات اللي تحادي ورح شوعات اسرع شدشن ساعة شمنتن فرغان برلين تايم مالتيو كهلو النايو سلازي مزيكم تسبورت تقبركم تتقاتلكم مازي اقداسي كون I'm very excited نزي نقركم قبرو زيادة أبون كانت أقرأ له سلازوغنا كنت سقرون خلينا بزي بحفشا زي بحال زلو أتي كوينات نابكال قزوك خيط كم زغل حجون كمون درونات ناتو ናብ ካል ሃገር ይሰድ ስለ ዝነበረ ካል ፀገም ክመፅእ ከም ዝኽእል እዮም ዝነግሩ ዘለው ጉዳይ ቀሊል ክኸውን ከም ዘይኮነ ኩነታት ናይ ውሽጣዊ ፀገማቱን ካልን ሓዊስካ አብይ አሕመድ ካብ ሓደ ፀገም ናብ ካልእ ፀገም ኤሚነንት ሬጂም ኮላፕስ ብልለው ኣብ መወዳእታ ፕሮፌሰር መሐመድ ሐሰን እንታይ ብላሉ the speaker concluded that the administration has run out of oxygen and is entering its final days. The external backings it relies on is weakening due to shifting geopolitical crisis, ensuring the regional سلنتاي بلالو سرعات ابناي مودتا اوكسجين يزتنفذ له حصرة تنفاس كقاطمو خمس خلن ابناي مودتا معلتاو تكم زلون بتي بدغ خوينا جو خازب له زنبر حيلون تصنقيغو كابن كابتن ناس غواغوديوم زنقساقسو زلو ስለዚ ቀሊል ዘይኮነ ብድሆ ገጢሞ ከም ዘሎ ይዝነግር ዘሎ ኣብ ጎኑ ጎኑ ድማ እቲ ኣብ ውሽጣዊ ፀገማ ዘለዎ beyond the northern and western borders the regime faces severe unmanageable stability crisis in Oromia and unresolved tensions in Tigray. ስለዚህ ብጀካቲ ኣብ ዶባት ተጋጥሞ ዘሎ ናይ ኣምሓራ ናይ ጋምቤላ ናይ ቤንሻንጉል ጎመዝ ኣብ ኦሮሚያን ከምኡ ድማ ኣብ ትግራይን ክፍትሑ ዘይክእሉ ዓበይቲ ፀገማት ገጢሞሞ ኣንፃሮም እውን ወለቕ ዘለቕ ክብል ዝውዕል ዘሎ እዩ ስለዚ እቲ ስርዓት ካብ ሓደ ፀገም ናብ ካልእ ፀገም እናኸደ መፍትሒ ዘይረኽቦ ሽግራት ወሪድዎ ዘሎ እዩ ብኡ መንፅር ድማ እቲ ኩነታት ቀሊል ክኸውን ከም ዘይኮነ እዮም ዝነግሩ ዘለዉ ኩሉ እቲ ንሪኦ ዘለና
تنزاربلو زلنا كونتاتون Kenya. زيتي الرياضة عناي ملس أبزي. Stabilization. But here is where the entire framework collides with the brutal reality on the ground. The 2022 Pretoria Peace Agreement between the Ethiopian federal government and the TPLF is, for all practical purposes, dead. The TPLF executed a decisive political takeover inside Tigray, ousting the interim administration that Addis Ababa had installed and reinstating its pre-war leadership structure. What followed is something that should not name. It grants regional authority. أجي إنتاينا نرزلنا كالتي كايرو قبت إن زكونتات زي بقربات كات ولا خمسة لان إذا جن ريوزلنا ناي بلو نايل زي ما سزلو قتيلو دم أنا بتقرأ قصو زخيز لو كونتات نجبت أويان بقطع زتون كفا مارس مخانون ساتهم ونتقول دايتي بقربا إكات لو خمسة لون إنتاي كبريم نبي قصهم خديهم إنتاي كونكس موفناتهم نجزيز قدف كوينو أتكونتات قليل كم زي كونه يوم زنو قرزلو هذا وتي لحنتنيش تقول خالكم. I was watching this. What is it? Maybe the last. Give me a second. تمالي أبدأ حلفة فيديو ناتي ونشتي كفال report جير لكم نيره. Where is it? Yes, this one. China أب كم زعينت كبيت كونتات كلاب السودان تكبر زلاي بلونه 300 مليون investment أبناء كوبر أدنا مس منقص السودان تسمامي أخم زلا China ينقرالو زد ما أب كبابي حلايب تريانجل زبحال زلو أب كبابي في كوبر نريو زلنا أبي معدناتنا السودان أبي كم زلو مرأيز أكل يوم زري زلو هذا أبي مس منقص السودان 3 عامات كمان من 300 مليون copper exploration deal in the Res state هناك بحر state زخونة كمان with the Chinese company. Sudan would receive only 30% of the profits, which would be further reduced to repay existing Chinese debt. لذي كم تري وزر لهم سودان China ناب صراحة مليساني سودان كت invest كتجبرلات فتنا لكن they are also squeezing them. مستزل لهم تأجم ريخا برجس من السودان أبزوان زين هلا وفتنا سلزلو كعلم كجبريهم منتن هلا ويوم كوحسلهم زغل ويون بزخون يكون حاجة سكره بوزغلو كلاتهم ولا بعد China يكون راشون كم تزدلله من السودان حاجة زيبولو إلك كزرب زغل هيكونن مالت إمارات واداناتا ولا ني China وإن مكوت صار تقولن راشيا تدمن مبال قليل زي كنا زي نعاق نجريهم زجبر زلو نتي أنوات من قد يحزم مزلو بكل حيلهم يوم زنك أساقس وزلو سلزي هجرات كم بعد السودان دام السلا بتعمل كبد بلا شجر يقدم معكم زلو يوم زنقول زلو ديسترن Sudan Advisory Council and the Beja Group have demanded an immediate halt to all mineral resource agreements. They argue that the temporary caretaker government lacks the legitimacy to commit strategic. Again, I'm about Sudan. بزح political notes يقاتم كم زلو من فلات يدلي نزي منك السودان دوس نزلو تم بجاز بحالو هزبي ناتم كالسون زل سلزلو منك السودان أب زجبرو زلو سانك أبو لا يكون بحالتيهم زوم بجاز بحالو دما قربا مشاركتنا منك سيرترا مخانون مجنزاب يدلي سلزي منك سيرترا ولا مس منك السودان بقربات سرح انتقونه بزعات كم زبلوه ملو لبودي يقوم مسوم تسرح كم زي كوني زنقر هنياتو ناي مطلعن بحر سلزلو تقليت ناي كارتوم منك سيرترا كل جزيك تسلسة كارد اللو I'm sorry to say that but that's wise لبام زخون بسانة زي ما راح تناي السودان ونزم مني يكون unfortunately زم مني يكون هنياتو أب شجرنا شجر كفترة زخولو دامبر كتحلونا زخول يكون حزب السودان ما حزانايو ردائينايو أب جزي شجرنا دود بالناي ما راح السودان جن you have to be very careful with them سلازي كم زك كسألنا هنولو كم زناي سومال زجبرو وزلو ما راح تناي السودان ون جنزب زجد ساميهم كبدم زجد ساميهم سلازي أدل ترغيبان بواقع يرترا كوكو أمر زخوليا سلازي من كسر يرترا كالوت كارتات اللوي زيادة دم مسمن يركب زلو لك كم زاد صمدهم استقرائي مسا حران صبوخ يركب جيرو زلو مسا عفارون مستوم هزبي مستوم راح تناي تزبي أبتقرأ في السودان دم كاب كادو مخمي مستوم ناي كسلا بجاي يكون هذا ضرب قلمله توم هزبا بيرتراون سلزلو مساتهم من كسر يرترا صبوخ يركب على in fact نساتهم يوم كمان توم وتهدروا سلط أنا توهيبهم نتسراوي السودان عبا بركتوز قبروا لزلو زبل زربان عفشا تمنقسنا يرترا ولا كوا عبد نقاص أنت اللي هو بالسودان بالسودان نتوم مرح تزلو ولا كوا مسؤول بغرب يسرح كم زلون البرهان كتصالنا ترى غباب سبوا communication تلو نحجز بغالو نحوار قلنا بيجس كود يقولوا سلذي فلتون تقاطات وسط خوني
እዚ ሕጂ ግን ጥርጣረታት ንኽፈጥር ኢለ ኣይኮንኩን ኢንፋክት ኣብ ሱዳን ፀገማት ውሽጣዊ እቲ ምብራቅ ሱዳን ፀገም ከም ዘለዎን ፖለቲካዊ ወጥሪ ኣብኡ እውን ከም ዘሎ ምግንዛብ የድሊ ስለዚ ከምዚ ጉዳይ ሱዳን ኣብ ዳርፎር ወይ ኣብ ገለ ምዝተኣመሰረ ጥራይ ከይመስለኩም they have other problems too ክንዚኦም ዓበይቲ ይኮኑን እምበር ፀገማቶም ቀሊል ከም ዘይኮነ ቻይናውያን ድማ they're squeezing that opportunity ነቲ ዘሎ ኩነታት ርዮም ክጥቀምሉ እዮም ዝፍትኑ ዘለዉ ሳቶም እውን ኣብ ርግፅ እቲ ቻይና እውን ኢንቨስት ትገብረሎም ምህላዎም ቀሊል ክኸውን ኣይክእልኒ ግን ኣጋይን ነቲ ሽግርካሪ ኩሉ ክምዝምዛካ ዝፍትን ጥራይና ንርኢ ካልኦት ሃገራት ዋላ እናተመዝመዙ ሱቕ ኢሎም እዮም ዝኣትዉ ግን ኣብ ኤርትራ ዘሎ መንግስቲ ከማ የፍቅድን እዩ ዋጋ ኸ የኽፍለና ይንዓና ማለት እዩ ስለዚ ናይ ብሓቂ ዓብይ ዲቤት እዩ መንግስቲ ኤርትራ ፀጋታቱ ኣሕሊፉ ብውሑድ ረብሓ እንተኸደደ ይሕሾ ወይስ ነቲ ፀጋታት ሒዝካ እናመከትካ ምኻድ እሞ ቀሲልካ ኣብ ዝጥዕመካ ምስራሕ ቀሲልካ ኣብ ዝጥዕመካ ምስራሕ ግን ንሕና እውን ብድሆ ኣለና ማለት ንሕና ድማ መንእሰያትና ከዓ ይገድፉና ኣለዉ እዚ ስደት ጠጠው ክብል ክኽእል ኣሎ መንእሰያትና ምውፃእ ክገድፍዎ ኣሎ እጂ ንዑ ጠጠው ከነብል ድማ ሓደ ግዜ ወላ ዘይምቹእ ውሳነታት ንክንገብር እውን ከገድደና ዝኽእል ኩነታት ዝኸውን እዩ ኣነ ኣብ ሓንቲ ኢንተርቪው ናይ ፕሬዚደንት ኢሳያስ ከመይ ዝብል ወላቲ ምስ ቻይና ዘለና ዲል እውን ብሕጉሰና ዲል ከም ዘይኮነ እዩ ዝብል ኣማራፂ ስለ ዘይብልና እምበር ዝሕጉሰና ስምምዕ ኣይኮነን ምስ ቻይና ንገብሮ ዘለና እዩ ዝብል ጓሕጒሖም ሓመድና ይወስዱና ኣለዉ ብዙሕ ቫልዩ ድማ ንረኽበሉና ኣለና ዝብል ኢንተርቪው ነይራቶ ኣምፅያ ነይረ ብርግፅ ዝኾነ እቲ ኩነታት ቀሊል ዘይኮነ ሕልኽላኽ ኢና ንርኢ ዘለና ኣብዚ ዘበን ዘለና ሓያል ተዘይኮንካ ድማ ከቢድ እዩ ስለዚ ኣብኡ ፅኒሕልና ብዙሕ ክንርኢ ክንፍትን ኢና ንቐፅል ካብዚ ካልእ ክፋል ድማ እቲ ናይ ብልፅግና ሓደገኛነት ድማ ክገልፁ ክፍትን እዮም ኣብ ናይ ኤርትራ ክሰግር የሽዑ ብዙ ላይ በርትቷል። ከጫናው ከሚፋለማቸው ኃይሎች ብቻ ሳይሆን ውስጣዊ የሆነ ጫናም ነው። ይህንን ውጊያ ማድረግ እጅግ ይከብዳል ነው ፖለቲካዊ መፍትሄ ፈልጉ የሚለው የወታደሩ ክፍል ጫና በርትቶ ነው የመጣው። ምናልባት የሰሞኑ የጀነራል አለምሸት ደግፌም እንደው ለማስተላለፍ የተፈለገው ዳርዳር ሲሉ የሚደመጡበትም ሁኔታ የፖለቲካ መፍትሄ ካልተገኘ በእንደዚህ አይነት ሁኔታ ሀገር ነው የምትጠፋው አይነትም ይመስላል። ለማንኛውም በቀጥታ ወደ እሳቸው መልእክት የእርሶን አስተያየት የምን እዚ ሓደ ካብቶም ዓበይቲ ጀነራላት ናይ ኢትዮጵያ እዩ ብፍላይ ኣብቲ ኩናት ናይ ኣምሓራ ገለን ምክትል ናይቲ ኣማኻሪ ድዩ ዋላ ምክትል ናይቲ ሓለቓ ስታፍ እዩ ኣብዚ ሓቦ ግምገማ ኣብቲ ናይ ወታደራዊ ናሽናል ሴኪሪቲ ዝገበርዎ ብጀካ እቲ ጌታቸው ረዳ ዝገበሮ ክቅደደሉ ዝወዓለ ኣንጻር ኤርትራ እምበር እዚ ሓደ ኣገዳሲ ፀብፃብ እዩ ንኢትዮጵያ ቀንዲ ሓደጋናታ ውሽጣዊ ፀገም እዩ ኢሉ ቀንዲ ሓደጋናታ ውሽጣዊ ፀገም እዚ ድማ ዝኾነ ይኹን መዕለብ እንተደይተገይሩሉ እቲ ሃገር ክትፍንጀር ትኽእል እያ ኢልዎም እዩ ዝዓበየ ሽግር ኣብ ኢትዮጵያ ዘሎ ውሽጣዊ ፀገም እዩ የስ ካብ ደገ ዝመፅእ ኣጀንዳታት ኣሎ ግን ብዓብዩ እቲ ፀገም ኣብ ውሽጢ ዘሎ ፀገም እዩ መፍትሒ ድማ ብህፁፅ ክፍትሓሉ ክድለየሉን ክርከበሉን ዘለዎ እዩ ኢልዎም ነይሩ ኢትዮጵያ ብርግፅ ከምቲ ኣብይ ኣሕመድ ንጎምሸት ናብ ሶሻል ሚድያ መፅኡ ኣብ ኣዲስ ኣበባ ዘርእዮ ዘሎ ከምኡ ከም ዘይኮነታ ኢትዮጵያ ንፈልጥ ኢና ይግዳስ ንሱ እንታይ ዝብል ገምጋሚ ዘለዎ ገለገለ ዶባት ናይ ኢትዮጵያ ኣብይ ኣሕመድን ሰራዊቱን ሪኦም ኣይፈልጡን እዮም ንነዊሕ እዋን ግን ዶባትካ ምሕላው የድልየካን እዩ ከም ኢትዮጵያ ሃገር ተኮይንካ ምክንያቱ ናባኻ ገፁ ሕልሚ ዘለዎ ሃገር ስለዘየለ ዝኮይቲ ዕድል ዘለዎም ኮዚ እዩ ኤርትራ በሎ ኬንያ በሎ ካልኦት ኩላቱ ናብ ኢትዮጵያ ገፆም ወሳ ይብሉን እዮም እቶም ካልኦት ፈርዋ እዮም ከዓ ሓካሽ ክፈርዎም ማለት እዩ ደቡብ ሱዳን ኢልካ ወላት ህዝቢ ዳ እዩ ሕጊ ኣልቦ ኮይኑ በቲ ጋምቤላ እናኣቶ ከም ድሌቱ ዝገብሮም ዘሎ ካብ ደቡብ ሱዳን ዝመፀ እምበር ነቲ ሃገር ክፈርህዎ ማለት እዮም ሰራዊቶም ስለዘይተኣማምኖም ወላ ኬንያ እውን ኢትዮጵያን ክፈርህዎም ማለት እዮም እቶም ኮነ ኣታቶም መስመር ዘትሕዞም ኤርትራ እያ ኤርትራ ግን ከምቲ ናታቶም ኣይኮነትን ኤርትራ ኩሉ ዶባታ ክትሕልዎ እዩ ዘለዋ ምክንያቱ ነክፈረግ እንድሕር ኢልና ኣዝዮም ሓደገኛ ጎረቤት ኣለውና ስለዚ ንሶማል ዘለዎም ደም እውን ንፁር ኣይኮነን ከምኡ ድማ ፀገም እውን የብሎምን ካብ ሶማል ዝመፅኦም ፀገም የብሎምን ንሳቶም እዮም ናብ ሶማል ፀገም ዝገብሩ ኣብ ኩሉ ካልእ ኮሚኒቲ ፖለቲካ ናብ ኤርትራ ክኾን ከሎ ግን ኩሉ ሓይሎምን ኣተኩሮምን ኤርትራ ዘብሎም ፍሪ ናይ ኤርትራ ኣለዎም ካልኣይ ድማ ኣጀንዳ ኤርትራ ኩሉ ግዜ እንጌራ ኤርትራ ንፖለቲካዊ ዕምሮም ይኹን ነቲ ኣታዊታት ተምፅእ ኣጀንዳ ኤርትራ ስለዝኾነት ኩሉ ግዜ ናብ ኤርትራ ኣተኪርካ ምስራሕ ረብሓ ኣለዎ እስከ ኣብዚ ነዞም ንፍዓት ኤርትራ ንስማዕ እዮም
حرق دي كلمة كعب هاري كوناتات ممسنا بزعبي تصبو جيركا كتنتو نو جميركا إيرترا أبتأفافن أزي أقداسن بوتي أتركب أقداسن زقبرو دارك 10 ميتاوي علماوي نقداوي متحنا فارع مزقبر بكعب هاري مالت بناي إيرترا زلاتو خبابي إذا حلف كومون إسرا شح مراكب أب عمد بزي بابي المندب بقيح بحر جيران حلفا مالتي إذا أب شكر توليقه إذا أب حرقا توليقه لومي أب حرموز متيزولو بمعصاو حرموز علماوي كتبها كمي تمازابيل له تن علماء علاقة خمينا منها هرجوس خيرالو أزينا أصدقنا نري لنا مالديو ترى أنا إرفاقن مس كرنا تنري لنا قديما أي ترى إرتاح كرنا أفريقيا أزي يقوله مالتيو ولا إرتاح هم هاجر سي ستيبلز لزخونة تويدما كاب تفترات حيزة خاب حدش حنش عتميتن 9 ناس أخاب مجزأتنا يتوقع خاب توصل حيزة قواتر إناسي إرتاح بزحت حاجراتين متين وتهدرات كتسلتنا للحيتنا مالتيو أبصر باونا ترينا سوالكم سوال درجة علو زي المنجستي وقت أنا زتاخل نتام غرشة بهال كمان سيف كد قبراي قالتهم كومس لزخونة أبستفلا لإيوانات منجستنا يسوماليا ناب إرتاح سراويتو كسلتنا لولي خوي مالتيو زرما أمنت سلزح لرؤى منجستن أب حجرناي إرتاح مالتي كومون أب أحمد كرمزي فحفح كرمزي مثل بعد ممسو سراويت أنا يدل يكون حدش يزل خو بزحت كون عنز قليل لومو بجاها حجزن يلو سراويت كسلتنا له يمحسنا 5 نبرة كلاتنا نفوت حتى كومون أب سودان تدارينا أب كينات حد سودان تدارينا دحرتنا أديس أبا إثيوبيا كينيا زغبور أم ركب عقب سلام أب سودان كل لون بريزيدنت إسحاق أفورك مسألة سيسي أب إيجيبت زغبورو عقب سلام كل يوم زغبورو كل تستفعل له دمبتات أبو حسن السودان نارينا مالتيو إثيوبيا كينيا مس إمارات بممحزو نمن ينقعد جميلا ندزي دعم السريع السودان 4 تكون 5 تكون قد سنين ملتا انترفيو أب هدمونا لاتكم كيتكم رأيوا it's a very important one thank you نتي زكبر زلو نايكينات مهنداد نتي كل نجار بحيلن بخينات كفتح زدل زلو ناي إثيوبيا منجستي نعو سرعات جبر كندموال مستفلا لي خلوت نايزي تسأل رزقنا نجارات نرى لنا نعو زملكت حتى ونكري ولا الحركة من رأسه إتهم كابت جراي كري عم زخدو بهراو حدث فصوم أكلات جبر وزلو مكس أسجن نفتو خينات نخدتو زجبر وزلو اللي في إتجن بدعم زجرني إزهم كابت جراي زخدو بهراو حدث فصوم أكلات بفلاي توم أب تجراي بزل على حلف الناس سنورو أجزاء محدار تجراي كوينا مبزل على حلف الناس سنورو أكلات أب تجراي إندهالو ونقدمي نبدمبي أم كرم مخادم نفهم يجبرون يرومي لنا ترينا كوينا نا حزب تجراي نايك ألسي ونن مقتال حزب تجراي بزكايرو ألسي نخنا صح نزك بزك نزورو نقريل اوكي كنقصلينا ابزياده ما حنت خبص قالكم كانت مرحتي لإيرترا ناينصانت حقاو ناينصانت بحق نيروم دي زلحتو اللي دلو مخنياتو بريزيدنت إسياس نوعلو ناي إثيوبيا مريح نغوركا سيزولو بتعني دسيلو نيرو زل حساب لي دزوات بخالي بحالات تركمو تنصانت تيكونست ناي سلطان حدو نيرو زل اي ثينك ناي مرحنت ناي زون فلالي زارو لخنتات زلوزي كرت مسألة وسحتت اللوزي حدا نا إيرترا هاجر وحتو ناب حدث المتوا conspiracy theory مالت إيرتراس كمجموريس رومانتيك قلب لو كيلو نيرو كمجموريس نهجرنت بهدي ينوران مهنياتو مرحتا أكرز بها المرحي كومزي مستخالف فجاجيلو سيحو جرزبل بإيفيدنس تقوم له زي جبا ناي political conspiracy theories استلم دقيقة أبزع عدنا بزح جزء زخنا سوينا بالقريب سمعنا بزح تشماش مكاتو كم زول نجرت هو معلش حد مثلا توصل كم زول كازلقو نينا إيرترا هجرة وحطو نينا تأنت حطو ناب individuals أريء مزول سات مزول هو معلش صب على بتخون تزول زنبرة ناي والكسبات زخنا مركز وسيل كانوا روديسيت مقبل زيت مثلا توصل حطو جاز مثلا كم بتعمل زحزن إيرترا ونسألنا تزايد النيرو زخلو 30 عام ملو أو خميلو يساتف في الكتاس. صباحت أبراهام ود ممر أبرها هونا صباحت علقيتاتشو كبد عترو متشم زبل عوان ستيوان يوم ديس نمبر زاربو دابي ديس نمبر زاربو دابي كيسونو جن قبل الإيرترا زقبرو عندرا فتسين كاكرس زي بليو. نقالسز بإيرترا كند إيرترا بأفريقيا استقالة سزيله الناس النتن الأولى كند إيرترا واجاز خفله هجرة بأفريقيا أنت له يتلمي نقروني كندز بإيرترا ترجم ناس النت فليتو
ናይ ጻዕዳን ናይ ብጫን ናይ ዓረብን ናይ ቻይናን ሓገዝ ከይሓተተ ነቲ ዝድለቀ ከቢድ ዝኾነ ቃልሲ መስዋዕቲ ከፊሉ ናጽነቱ መጀመርያ ብቕልጽሙ ጸኒሑ ድማ ብድምፁ ዘረጋገፀ ሃገር ሳብ አፍሪካ you tell me ተትፈልጡ ኮይንኩም ንገሩኒ እንተሎ ኮይኑ ማለት እዩ ስለዚ ንናጽነት ህዝቢ ኤርትራ ክደፍር ዝኽእል ደፋር ዝኾነ በላዕተኛ ሰብ ፈፂምካ ሸለል ክበሃሎ ዘይግባእ እዩ ክንዲ ህዝቢ ኤርትራ ንናጽነቱ ትርጉም ናጽነት ዝፈልጥ ንዘበናት ዝተቃለሰ መስዋዕቲ ዝኸፈለ እሞኻ ዝኸበደ ፃዕሪ ዝወሰደሉ ግዜ ዝወሰደሉ ድኻም ዝወሰደሉ ክሳብ ሎሚ ድማ ኣብ ቃልሲ ዘሎ ህዝቢ ኤርትራዊ ስለዚ እዚኣ ኣናይሱ ዝርኢ ሰብ ብቐሊሉ ኣቕሊልና ክንሪኦ ንኽእል ኢና ካልእ ምናልባት እዛ ርእሲ እዚኣ ክትንክፋ ይደልን እየ ግን ንግረ መንገደይ ርእቶናትኩም ክፅበያ ኣብዚያ ጉዳይ እዚኣ بمغنيات 10 سنة مذكرتها نزحلف إرتراويان سماعتات تخونلي 10 سنة مالت زخرخان حدرخان محداس مالت سلزغونة اسكي تذكرونا نحدث بمغنيات 10 سنة لومي حنت ننوح وان كتت حساس بن السنحت قد لا يقع لكم ما يوشتنا قداي من تزبي إرترا ميدا استقالسة تقالا لاين من تزبي إرترا دحرنا سنت كابش عند الشعب تبيت انتي ساعنا 4 جميرون استقالسة دما وارساين دحريون من تزبي إرترا أما أخبار له على ونت تقالسة من دلايك بلوز الدنادون ونيرهم أبزيو تقيقا أسكاف النتو زرعيكا من دلاي تمن بتسنت بباو مقلتي نحن تبوي أنبسات بل وعروت بل تمن بل ككمون نخا أبتنبارن حولتن زغون السمجن تنقاقي حتت مالتي نحقراو سراويت زركب السم كوت علو خيري زركب زوت عصم اندات رعمك خيط انت جميرو جن كابتقبو مسمارو سلازن دلهت حفاش منك حاجة داسي خون نابنت هزباو سراويت التبل سم اتافتصم شطو عزهارمت كنبلا نخل هزباو سراويت زل عالم حجر نزحلون لو على ونت نزعك قبل زبله كله إرترا ولو تعتوكله هزباوي سراويت نابلو من الملس نخاب قداما يزوريا سقاب لهم زلو حتيناوي ولدو تقادا لا يمبال قريفنا وارسا ينتبلنا يسكا بحجي ما انت زبي إرترا نزك ألس انت اي سمي ناخنبو من يخشم كوتعلو زبل حطوطات بزوح قزيو نابا أمرو يزمال ألس وارساي كمسم تبوسم إزياد سقايز بحال نفع إرتراوي أرتيست زبالو خون خالي من شان تزي تقاقيا مالتي انتخونس حجي إذا فيديو زيا بزح كزر بلا سمعي اللخو سمعي كم زي سمعكو زحال فاد ما كومي حار زي اتو كونتروفرسي اتازربا إذا نوح زبالا سيجمنت بزعبا تقادا لاي تبالقال عبين تقاملا سلمن تاين تقاملا ايو دزارب زياب زيا حلف قبل كله نحتير جزء استقصى ني قديم عبيس نتببنيا مهرنا يتبب سخونة سياس أجاي هذا سياس أجاي زتبهله مبالو زاجيجا but the whole concept بسنك زيادة ربع أم أرجع أني أنا زيك الرمام خان زاك قال زي مليقة 5 وسط الرمام خان فلوتيو أنا هتسوس نتببنيا سلزخونة نسياس أجاي كابين العلق فلتو زغلسي عمقت ناتون كلا ناتون سكفلت زغلسي جن انتاي جن كعذاب كأني مسلوكم عن النويح وانيو I think some people are unhappy with أول سعيد أول سعيد زقبرو زول عينة تبركتون صراحة أي فتواني مزلو ولا أنا تصم دوم بمجمريو نسوس لدمسو ناتو حساب ناتو أجندان غيرهم وشيدوم قبل على تصم دو زلوهم رد عريتات بمن قدنا أول سعيد حرك عنهم كوتو زفتنو سبات كم زلو يرلو خانه تصمدو كينات تقابل لنا عبنا قرد مايو نو ابصمدو زلنا حطوتات ابزوق زي تقيسناينا تقلنيا من قد كاكاتا تلالو كغتلالو غير تباهيل يسو تصمدو كن حدا ازي اقداسي مسرحنا كايدان كم زخونن نبلصقنا دما مجمريا كيناتنا بيرترا عندرا كينات نغيغبر تقابل وحجي دما نهلاوناتون سقات كوين وزلو مخان فليتنا لنا ስለዚህ ابصمدو زلوكم مرداتا مقيار قداسي بزعباتا تقادا لاي زبلا نفسه كفنا ناترو يتوكل وغليو أنا أول كحقوسي لازبلو زلقو يكون كونغن تازبلا زربا صبغتيا وارساي اللي نعملنا بتي من يخاطب بلو زخا مندلا يزبال مالتي قد من هذا الناس نبرو تقادلتي
كل ነገር ገዲፎም ኣብ ሰውራ ፍሉይ ታሪክ ክድገም ዘይኽእል ታሪክ ፈፂሞም ትመስርዕ ግን ይቕፅል ኣሎ እንታይ ትፍልነት ናቶም ተጋደልቲ ይጋደሉ እዮም ዘለዉ ክሳጅ ዋላ እቶም ሃገራዊ ኣገልግሎት ዘለዉ እውን ክሪኦ ከለኹ ይጋደሉ እዮም ዘለዉ ማሲ ካብቲ ናይ ቲያታቶም ዝፍለ ኣብ ናቕፋ ናብ ገለን ስለ ዘየሎ እምበር ኣብ ግንባራት እዮም ዘለዉ ስለዚ ትገድልን ቃልስንሲ ይቕፅል እዩ ዘሎ እንታይ ይበሃል ሽም ነቶም ለባማት ክገድፈሎም ያኒ እዚኣ ነገር እዚኣ ግን መፈላለየት ክትከውን ኣይግባእን እዩ ካልኣይ ካስ ኣወልሲ ካብ ማእስዩ ቦግ ኣቢሉ ዝዛረብ we all know that ሴንሰርስ ኣለዎ እዩ ትቆፃፀር ኣካል ኣለዎ ካብ ዜሮ ዝብገስ ዘረባ ኣይኮነን ስለዚ ሰብ ድሌቱ ክሓስብ ክቃወም ክድግፍ ይኽእል ግን ኣብቲ ብዙሕ ፅቡቕ ስራሕ እናሰርሖ ከሎ ብንኣሽቱ ቃላት እናበሉ ሓያል ዝኾነ ኣንፃሩ ዝቃለስ ሰብ ርአ ኣለኹ I just don't understand why ማለሲ ዝበዝሐ ክፋሉ ፅቡቕ ንኤርትራ ይሰርሕ ዘሎ ሰብቲ ኣወል ማለት እዩ ፅቡቕ ንኤርትራ ይሰርሕ ዘሎ መብዛሕትኡ ኣብ ዝሰርሕ ዘሎ ሰብካ ክጋገ ይኽእል እዩ ክትርመን ፅቡቕ እዩ ግን ኣብ ነፍሲ ወከፍ ዝወፀት ፕሮስ ቃላት ናፈተልካ ዝግበር ዘሎ መጥቃዕታት ፅቡቕ ኣይመስለኒ ማኣረምታ ምሃብ ንዑ ግን ኣገዳሲ ኮይኑ ይስምዓኒ እዛ ርእሲ እዚኣ ከምዚ ዓይነት ገይረያ ኣለኳነ ንቐፅል ኣብቲ ዝቕፅል ኣርስታት ሓንቲ ለንቀነ ካብ ኤርትራ ዝወፀት እሞ ኤርትራውያን ርእቶ ዝብዋ ዘለዉ ድማ ኣብ ባንክታት ወፃኢ ኣብ ኢድ ውልቀ ሰባትን ትካላትን ብዛዕባ ዘሎ ኣቐንተ የብሉ ባጤራ ናቕፋ ሕጋዊ መተሓሳሰቢ ኣውፅኡ ሙሉእ ትሕዝቶ ይስዕብ ሕጋዊ መተሓሳሰቢ ነፍሲ ወከፍ ዜጋ ይኹን ትካል ሃገራዊ ባጤራ ናቕፋ ናይ ምጥቃም መሰል ጥራይ ከም ዘለዎ ፍሉጥ እዩ መሰል ጥራይ ዘይኮነ ግን ጉባኣት ምፍፃም እውን ናይ ግድን እዩ ሃገራዊ ባጤራ ካብ ባንክታት ወፃኢ ኣብ ኢድ ውልቀ ሰባትን ትካላትን ዓቐን ብዘይብሉ ንዘይተወሰነ ግዜን ክትሓዝ ሕጋዊ ይኮነን በዚ መሰረት ካብ ባንክታት ወፃኢ ተታሒዙ ዘሎ ባጤራ ናቕፋ ክሳብ ዕለት 31 ሓምለ 2026 ኣብ ዘሎ ግዜ ኣብ ባንክታት ኣብ ዝርከብ ሕሳባቶም ከእትውዎ ሕሳብ ዘይብሎም ድማ ሕሳብ ከፊቶም ኣታዊ ክገብርዎ ንሕበር እዚ ንዘይግበር ግን ሕጋዊ ስጉምቲ ክውሰድ ምዃኑ ነፍልጥ ባንኪ ኤርትራ እዛ ዘረባ እዚኣ ሰሚዕኩም ኣለኹም ዝተፈላለየ ርእቶታት ይወሃባ ደሎ ሓንቲ ካብተን ደስ ዝበላ ሓንቲ ፍልይ ዝበለት ርእቶ ዝረኽዋ ናይ ኣቶ ኣማንኤል ቢደ ማርያም እያ እንታይ ኢሉ ነይሩ ኤርትራ ናይ ዱባይ ብሉፕሪንት ወይ እውን ሞዴል እንተትኽተል ኣብ ባንኪንግ ሲስተም ኣብ ኩሉ ይበለና ባንኪንግ ሲስተም so Dubai is a blueprint for what can happen when a government commits to building a financial system that truly works for its people. Dubai ከም ኣብነት ወሲድካ ንዱባይ ሓደ ካብቲ ምስጢር ዓወታ ዝኾነ መንግስቲ ነቲ ፋይናንሻል ሲስተም ናቱ ንህዝቡን ከምኡ ድማ ካብ ህዝቡ ወፃኢ ንዓለም ናይ ዓለም ኢንቨስተራት ብዘገልግል መንገዲ ክሰርሑ እንተኽኢሉ እንታይ ዓይነት ለውጢ ከምፃልካ ከም ዝኽእል ወላ እኳ ዱባይን ዩኤይን ናይ ወፃኢ ፖሊሲ ናቶም ኣዝዩ ዝሕዝን ዘሰክፍ እንትኾነ እቲ መንገዲ ናይ ቁጠባዊ ዕቤት ዘምፅዎ ግን ኩሉ እስራኤል ዘውፅዮና ገለ እናበሉ ዘነኣስዎ ይርያነ ከምኡ ይኮነን ነገራት ኣስተውዒልካ ታሪኾም ኣንቢብካ እቲ ቁጠባዊ መስርሕ እንተተኸቲልካ ክትመሃር ትኽእል ኢኻ ንኩሉ ዓወት ናይ ቁጠባ ዝረአ ዘሎ እናሰይጠንካ ወላ ሓንቲ ክትመሃረሉ ዘይትኽእል ኣብነት ትወስድ ኮይንካ ጌጋ እዩ ስለዚ ናይ ኣማንኤል ፈትየ እያ እዚኣ what Dubai got right ዱባይ ምስቲ ኩሉ ኣሉታዊ ነገራት ኣገዲፍካ ፅቡቕ ዝገበረቶ ይብል ኣሎ built a stable and predictable banking system ሓደ ርጉእ ዝኾነ ከምኡ ድማ ካብ ሎሚ ንፅባሕ እንታይ ክኸውን ከም ዝኽእል ክትግምቶ ትኽእል ባንኪንግ ሲስተማታት እዮም ናው ኣማንኤል ክዛረብ ከሎ ኣነ ባንክ ናይ ዱባይ ዝጥቀም ስለ ዝኾንኩ ክነግረኩም ክእል ወላ ኣብዚ ግዜ ኩናት ብዙሕ ለውጢ ይገበሩ ስለዚ predictability is very key ኣገዳሲ እዩ ገንዘብካ ኢኻ ተኣማሚንካ ክትሪኦ ትኽእል እቲ ባንክ ወላ ኣይኮነን እዩ ሓደ ካልኣይ made it easy to move money in and out of the country ገንዘብካ ክትውቱን ከተውፅን ኣብ ኢድካ ክኸውን ኣለዎ ባንክ ሲ ገንዘብካ ምዃኑ ክነግረካ ኣለዎ 10,000 ከውፅአን ይኽእል ኣይክእልን ዘጁ ንኩሎም ንኤርትራ ጥራይ ገለ ከይመስለኩም ዋላ ስዊድን ዘለኹም ገንዘብኩም ከተውፅኹም ትሽገሩ ይፈልጥ ያነ ገንዘብኩም ግን ኣይኮነን እንድሕሪ ሓደ ባንክ ገንዘብካ ኢኻ ክትውፅእ ዝኽልክለካ ኮይኑ it's not your money it's their money ኣብ ስዊድን ዘለዉ ገለገለ ተምሃሮ ናተይ ከምኡ ይሰምዕ ነይረ ኩሎም ኣይኮኑን ግን ኢንቨስት ክገብሩ ዝኽልክልዎም ርኢና ይረያ ኣብ ካልእ ኣሎ ድየለን ኣይፈልጥን ኣብ ስዊዘርላንድ at some point ኣነ ይዝክር ካብ ባንከይ 35,000 ኣውፅእ ንኻልእ ስራሕ ስለ ዘለዎ ዝሓተተኒ ሰብ ኣይነበረን ጥራይ ግን ክንዱ ዝኣክል ካብቲ ባንኮማት ከተውፅእ ክህልዎም ስለ ዝኽእል ኣብቲ ናቶም ቤት ፅሕፈት ኬድካ ተዘራሪብካ ኣውፅኦም ይቡኻ they do this so ትራንስፈር ትገብር ትደሊኻ እውን ይገብርዎ እዮም ስለዚ ናበይ ትሰዶ ኣለኻ why are you doing this ከምዚ ኣይብሉኻን እዮም እንታይ ማለት እዩ ክንዱ ዝኣክል ገንዘብ ኣብ ገዛኻ ተቐምጥ ኣይደልን ኢኻ ምክንያቱ ውሕስነት ስለ ዘይብሉ ግን ንዘድልየካ ነገር ኣውፂኻ ክትመልስ ትኽእል ኢኻ እዚ ክርዳኣና ዘሎ ማለት እዩ
እዚ ኸዓ ገንዘብካ ምዃኑ ብኢኻ ትፈልጥ ኣብ ዝኾነ ግዜ ኣድሊካ ከተውፅኦ ትኽእል ተኮይንካን ክትጥቀመሉ ትኽእል ተኮይንካን ይብላሎ ካልእ ድማ created a meaningful incentives to keep capital within the economy ካልእ ድማ ምክንያት ክህልወካ ኣሎ ገንዘብካሲ ኣነ ንኣብነት ወላ ናብ ካልእ ክኸይድ ከለኹ ናይ ስዊስ ባንክ ክገድፈ ይደልን እየ ስለምንታይ ስለ ዘተኣማምነኒ ዘተኣማምን ባንክ ገንዘበይሲ ኣብ ዘለኹ ግዜ ከውፅኦ ግን ብውሕስነትካ ክቕመጠለ ይኽእል እዩ ክትብለሉ ትኽእልካ ክኸውን ኣሎ ይብላሎ ቀፂሉ earn trust through consistency ከምኡ ድማ ቀፃሊ ነቲ ዝበልካዮ መብፃሕታት እናተግበርካ ክትከይድ ከለኻ እምነትን ግሉፅነትን ከምኡ ድማ ንኢንቨስተር ብዘሐጉስን ብዝጠቀምን ፖሊሲታት እና ኣብዴት እናገበርካ ዲጂታል ሲስተምስ እናገበርካ ንኣብነት ኣነ ጃብ ዱባይ ኣብ ዓመት ሓደ ግዜ ዝኸይ ካብ ርሑቕ ከለኹ ግን ገንዘበይ ከም ድሌታ ቢደዩ ሕጂ ነዛ ምሳኹም እናተዛረብኩ ቼክ ገብረ ኣለኹ እንተደልየ application ስለ ዘሎም it works ስለዚ ከምኡ ዓይነት ሲስተም ንኤርትራሲ ምስ ኩሉ ዲያስፖራ ዘለዋ ክንደይ ምረብሐት እየ ዝብል ኣነ ክንደይ ምረብሐት ኤርትራ ወዓል ሕደር ብዘይብሉ መንገዲ ባንኪንግ ሲስተም ናታ ኣብዴት ጌራ ኩሉ ሰብ ብኣፕ ክጥቀመሉ ዝኽእል ዋላ ገንዘብ ከፊላ ዓቕሚ እንተደየለ ቻይናውያን ትካላት ኣምፂኻ ኣስሪሕካ ባንኪንግ ሲስተም ናትና ዲጂታል ቀይርና ሰብ ኢቭን ካብዚ ናይ ምዕራባዊ ዓለም ከተልል ኢሉ ክወስድ ይኽእል ገንዘብ ኣብዚ ብፀሊም ሰርሖ ዘሎ ገንዘብ ኣብ ኤርትራ ክቐምጦ ይኽእል እዩ ኣም ቴሊንግ ዩ ብዙሕ ሰብ ብፀሊም ሰርሕ ሰብ ፈልጥ ያነ እዚ ትፀሊም ሰርሖ ገንዘብ ኣብ ገዛ ኣብ ትሕቲ መጠራስ ካብ ዝገብሮ ኣብ ባንክ ናይ ኤርትራ ክቐምጦ እሞ ንጎምሸትን ክርዮ ምኻለ ነይሩ ብገይሩ ድማ ሽዑ ኣብ ስመራ ቢራ ድዩ ወላ ዕደና ናይ ብሻ ኢንቨስት ክገብር ይኽእል እዩ ኤርትራ ነዚያ እንተትገብራ ደስ ምበለን ነይሩ ቢካመ ግሎባል ፋይናንሻል ሃብ ብገይራ ድማ ማዕቢላ እናበለ ይዛረብ ዘሎ ስለዚ ብዙሓት ኤርትራውያን ተፈላለየ ርእቶታት ይብለው ኩሉ ርእቶታት ንኣሉታ ወይ ንሕማቕ ኢሎም ዝብልዎ ኣይኮኑን ግን ባንኪንግ ሲስተም ናይ ኤርትራ በዚ ዘሎ ኩነታት ሕጂ ምናልባት እዚ ሕጂ ሕጊ ዘታታትዎ ዘለው maybe they are going to adapt something ሓድሽ ነገር ሓድሽ ሞዴል ናይ ባንኪንግ ከተኣታትው ተስፋ ይገብራኒ ስለዚ እቲ ባጤራታት ብፍላይ ምስ ትግራይ ዝግበር ዘሎ ኩነታት ንግድን ገለመለን ቀሊል ክኸውን ኣይክእልን እቲ ባጤራ ፀገም ክፍጠረሉ ዝኽእል ፕሪንት ዝገብሩ ሰባት ክህሉ ይኽእሉ might be a lot of problems መንግስታት ከምኡ ገብሩ እዮም ካብ ግዜ ናብ ግዜ ግን ኤርትራ ኣብ ፋይናንሻል ሲስተምስ ናታ I really hope ተስፋ ይገብራና ከም ኤርትራዊ ገለ ካብቲ ንቁጠባ ናይ ኤርትራ ክሕንበብ ክገብሮ ዝኽእል እቲ ናይ ባንኪ ፅገና እንተተገይሩ ኣብ ደገ ዘሎ ሰብ ንኤርትራ ክጠቅም ገሊኡ ንኤርትራ ክጠቅም ኢሉ ገሊኡ ግና ንነፍሱ ክጠቅም ክብል ንኤርትራ ክጠቅማ እዩ እዚኣ ድማ እታ ምስጢር ንነፍሱ ክረብሕ ክብል ንዓኻ ክርባሓካ ክእል እዚ ኤርትራ ኣነ ናተይ ርእቶ ከም ሓደ ዜጋ ናይቲ ሃገር ዝምነዮ ነገር እንተሎ ኣብ ኤርትራ ዘሎ ህዝቢ ንክረብሕ ባንኪንግ ሲስተም ናትና ዲጂታል ኮይኑ ሓደሽቲ ህንፃታትን ፓላሶታትን ክሰርሑ ይፅበየብኒ ግን ሓድሽ ዲጂታል ሲስተም ኣፍኮርስ ኤርትራ ነቲ ዌብሳይት ወይ ገለ ምግባር ክከብዳ ይክእልኒ እቲ ዝከብድ እንታይ እዩ እቲ ሳይበር ሴኪሪቲ ምስ ባንኪንግ ዘሎ ብቐሊሉ ዓብዪ ኢንፍራስትራክቸር እንተደይብልካ ክሰርቁኻን ክዘምቱኻን እውን ይኽእሉ እዮም ስለዚ እሱ እውን ክሕሰበሉ ዘለዎ ወይ ግን ንግዚኡ ወላ ምስ ካልኦት ዓበይቲ ሃገራት ፓርትነር ኮይንካ ቻይና ዝኣመሰሉ ርቀት ናይ ንታሽሙ ዘለዎ ምሳቶም ከም ፓርትነር ኮይንካ ክትገብረሉ ትኽእል መንገዲ እውን ይህሉ ይኸውን ኢለ ይግምት ብዝኾነ እዛ ናይ ባንኪንግ ንብዙሓት ሰባት ከም ዘሰንበደት ትሪኦ ኣለኹ ምክንያቱ ብዙሕ ሰብ ኣብ ደገ ገንዘብ ከም ዝሕዝ ፍሉጥ እዩ 5,000 ጥራዮም ኣብ ኤርትራ ከውፅኡ ዝፍቀደሎም ኣብዚ ከምኡ ኢሉ ኣሎ እንድሕር ከምኡ ኮይኑ እቶም ትካላት ሓራሪ ግዜ ናብቲ ፀሊምን ገለን ዝኸዱ ኮቲ ፍሌክሲቢሊቲ ስለ ዝውሕዶም ክኸውን ይኽእል እዩ ብርግፅ ብፀሊም ክሰርሕ ዝደሊ ሰብ ከም ዘሎ ፍሉጥ እዩ ፀሊም ስራሕ ሕማቕን ፅቡቕን ኣለዎ እዚኣ ክነግረኩም ሕማቕን ፅቡቕን ኣለዎ ኢንፎርማል ኢኮኖሚ ዝበሃል ኣሎ ኣብ ዓለም ኢንፎርማል ኢኮኖሚ ኣብነቲ ኣብ ገጠራት ዘሎ ህዝቢ ሲ ብባንኪንግ ሲስተም ንክጥቀም ቁርብ ይከብዶ እዩ ስለዚ ኩሉ ግዜ ኢንፎርማል ኢኮኖሚ ክጥቀም ይሱ ኣብ ሃገር ሸይጡ ድዩ ገለገለ ካሽ ዝሕዝ ገለ ስለዚ ካብ መንግስቲ ወፃኢ ካብቲ ፋይናንሻል ሲስተም ወፃኢ ክኸዱ ገለ ክፋል ናይቲ ሕብረተሰብ ኩሉ ግዜ ኣሎ እዩ ንኩሉ ክትገብራ ይትኽእልኒ ኣብዚ ምዕብል ዓለም እንተኮይንካ ጥራይ ዋላ ኣብዚ ምዕብል ዓለም እውን ኣሎ እዩ ከይዱ ከይዱ ፀሊም ዝሰርሕ ሰብ ኣሎ እንታይ ማለት እቲ ኢንፎርማል ኢኮኖሚ ኩሉ ሕማቕ ኣይኮነን ግን ከተውሕዶ ኣለካ ቴስ ዓመታዊ ሰብ ብፀሊም ጥራይ ዝሰርሕ ተኮይኑ እቲ ሃገር ክትምዕብል ኣይትኽእልኒ እያ ዝኾነ I'm curious እንታይ ክትከውን እያ እታ መፍትሕናታ እቲ ከምዚ ዓይነት ውሳነ መንግስቲ ናይ ባንኪንግ ሲስተም ክቕይር ስለ ዝደለዮም ክኸውን ስለ ዝኽእል ፅቡቕ ነገር ክኸውን ተስፋ ይገብር ናትኩም ርእቶ ናትኩም ሓሳብ ድማ ኣብ ታሕቲ ኮሜንት ግደፉ እናበልና ናይ ሎም ሃሳብ ዝኾኑ ዲና ላይክ ምግባር ኣይትረስዑ thank you very much for now I'm going to leave you ምስ ሓንቲ ደርፊ ክገድፈኩም እየ እዚኣ ደርፊ እዚኣ ብሃገርና ክንውድ ይፈጠዩ ሽጣና ሕጂ እውን ሓንቲያት መዝሙርና ይኩልና ዲያስፖራ ይኹን ኣብ ዓዲ ዘለና ዓወድና ሓፋሽ እዩ ናይ ሓድነትና መዝሙር ሰረትና ይሰውራና ናይ ቃልስና ኣይገርመናን እዩ ኣይገርመናን ንሕና